ሰላም ዝኸበርኩምን ዝኸበርክንን ኣሕዋት፣ ኣቐዲምና ዕድመና ኣኽቢርኩም ኣብዚ ምምጻእኹም ምስጋና ነቕርብ። ምስኡ ተሓሒዝና ኸኣ ነዚ ኣኼባ እዚ ምእንታን ዕዉት ንኽኸውን እሞ ዝኣክል ሕብረተሰብና ምእንታን ንኽካፈሎ፣ ከም ሓሳባት ይኹን ዋላ ከም መደብ፣ ካብ መጀመርታ ኣትሒዞም ዝሓተቱናን ዝሓገዙናን ዝቃለሱሉ ዘለዉ፣ ኣብ ኤድሞንተን ወይ ከዓ ብሓፈሽኡ ኣብ ኣልበርታ ዘለዉ ኣሕዋትና ብጣዕሚ ከየመስገና ክንሓልፍ ኣይንፈቱን። ስለዚ ከምቲ ኩልኹም ትፈልጥዎ ዝሓለፈ ክንደይ ኮይኑ ሕጅስ ማለት እዩ፣ ሸውዓተ ሸሞንተ ኣዋርሕ ብዛዕባ እዚ ተራእዩ ዘይፈልጥ ኣብ ዓለም ለበዳ ናይ ኮሮና ቫይረስ ኣጋጢሙ እሞ ኸዓ ብዛዕባኡ ንምዝራብ፣ ብዛዕባኡ ንምዝታይ፣ እዚ ዘይበሃል ጻዕርታት ብዝተፈላለየ ወገናት ተገይሩ፣ ብወገንና ኸዓ በታ ንእሽተይ ክእለትና ዝኣክል ሰሚናራትን ጥራሕ ዘይኮነ በብእዋኑ ኸዓ ንዝሓመሙ የሕዋትና እንታይ ሓገዝ ከድልዮም ይኽእል፣ ኣብ ገዝኦም ኣብ ዘለዉ ድዩ ወይ ሆስፒታል ኣብ ዝኣትውሉ ግዜ ከም ጠበቓታት ኮይንና ክንዋሳእ ጸኒሕና። እሞ ብዛዕባኡ ዝተምሃርናዮ፣ ብዛዕባኡ ዘጽናዕናዮ ነገራት ሓደ ክልተ ኣሎ እሞ፣ ብዛዕባኡ ክንነግረኩም ኢና። ቅድሚ ናብኡታት ምእታውና ግን፣ ነዞም ኣብ ቅድሜና ዘለዉ ዶክተር ሃና፣ ዶክተር ሳራ፣ ፕሮፌሰር እያሱ፣ ነርስ እሰይ፣ ዕድመና ኣኽቢርኩም ኣብዚ ምምጻእኹም እሞ ተዳሊኹም ዘለኹም ፍሉጥ እዩ። ብጣዕሚ ነመስግን። እሞ ትኺልና ናብ መደብና ክንኣቱ ሕጂ፣ እዚ ንምንታይ እዚ ናይ ካናዳ ቅድሚ ሕጂ ሲ እዚ ናይ ሰሜን ኣሜሪካ እውን ካብ ብፍላይ ናይ ሰሜን ኣሜሪካ ኢልና ጌርና ነርና። ሕጂ ግን ብፍላይ ንኣብ ካናዳ ንዘለዉ የሕዋት ኢልና ኢና ነዚ መደብ እዚ ኣቕሪብናዮ ዘለና። እሞ ሕጂ ብኽብረትካ ግዳ እሰይ ቁሩብ ኣሕፅር ኣቢልካ ኩነታት ናይ ኮሮና ቫይረስ ብሓፈሽኡ ኣብ ካናዳ ብፍላይ ከዓ ኣብ ኣልበርታ ኣብ ሕብረተሰብና ኣተኲርካ ከመይ ከም ዘሎ ግዳ ግለጸልና። Thank you, ዶክተር መገስ። ጽቡቕ ስማዕ ኣለኹ? እወ። Is it clear? ጽቡቕ፣ thank you. ከም ዝንፈልጦ ኣብዚ ግዜ እዚ ኣብ ኣልበርታ ናይ ኮሮና ቫይረስ ኬስስ ኣብቲ ናይ ሜይ ዝነበረ ክብ ኢሉሉ ዝነበረ ሌቭል ናብኡ ይምለስ ኣሎ። ዓርቢ ሰፕተምበር 18 ናይ ኣልበርታ ሜዲካል ኦፊሰር ኦፍ ሄልዝ፣ ቺፍ ሜዲካል ኦፊሰር ኦፍ ሄልዝ ዶክተር ዲና ሄንሾ ኣብ ዝሃበቶ መግለጺ ኣብ ኤድመንተን 711፣ ኣብ ካልገሪ 450፣ ኣብቲኦም ካልኦት ዝተፈላለዩ ዞባታት ድማ 263፣ ብጠቕላላ 1422 ኬስስ ኦፍ ኮቪድ ኣብ ኣልበርታ ኣሎ። ሕማም ኮሮና ቫይረስ ኣብ ከባቢናን ኣብ ማሕበረሰብናን እንዳተስፋሕፈሐ ይኸይድ ከም ዘሎ ፍሉጥ እዩ። ንምሳሌ ኣብ ካልግሪ ኪዳነ ምህረት ናይ ኢትዮጵያውያን ቤተክርስትያን ዝነበረ ለበዳ ሕማም ኮሮና ቫይረስ ከም ሓደ ምሳሌ ጌርና ክንሪኦ ንኽእል ኢና። ነዚ ኣብ ኦገስት 31 ዶክተር ዲና ሄንሾ ኣብ ዝሃበቶ መግለጺ 57 ፖዘቲቭ ኬስስ ኣሎ ኢላ መግለጺ ሂባ ነይራ። ኣስዒቡ ድማ ኣብ ሰፕተምበር 5 ኣልበርታ ሄልዝ ኣብ ናቶም ዌብሳይት ነቲ ኬስ ቁጽሪ ናብ 107 ክብ ኣቢሎሞ በጺሖም ነይሮም። ከምኡውን ኣብ ኤድመንተን ይኹን ኣብ ካልግሪ ብኮሮና ቫይረስ ዝተሓዙ ሰባት ቁጽሪ መዓልታዊ ይውስኽ ኣሎ። እዚ ክብል ከለኹ ሓበሻ ደቂ ዓድና ኤርትራውያን ኢትዮጵያውያን በዚ ሕማም ይተሓዙ ኣለዉ። እቲ ቁጽሪም ከም ንሪኦ ዘለና ክብ እንዳበለ ይኸይድ ኣሎ ካብ ግዜ ናብ ግዜ። እዚ ምትሕልላፍ ከምኡውን ምስፍሕፋሕ ናይ ኮሮና ቫይረስ ከይቅጽል ቅጽበታዊ ቆላሕታን ኣገዳስቲ ስጉምታትን ኣድላይ እዩ። እዚ ድማ መጀመርያ ካብ ትምህርትን ኢንፎርሜሽን ካብኡ ተበጊሱ እቲ ካልእ ኣድላይ ኩሉ ዝኾነ ነገር ክግበር ይኽእል እዩ። ነዚ ኣገዳሲ ዝኾነ ድማ ብኡ ምክንያት ኢና ደሊና ነዚ ደሊና ኣለና ማለት እዩ። ናባኻ መልስ ኣለኹ ዶክተር መንግስ። ሓራይ ጽቡቕ። እቲ ቁጽሪ እወ፣ ከምቲ ዝበልካዮ እቲ ናይ ካልጋሪ ገለ እኳ ሰሚዕና፣ ከምኡ ተመሳሳሊ ኸኣ ኣብ ኣሌክሳንድሪያ ቪርጂኒያ ከማን ብዙሕ ዝበለ ህዝብና ተተንኪፉ በብወገኑ ከምኡታት ገለ ንሰምዕ ኣለና። ሕጂ እቲ ሰማዕትና ብዛዕባ ኮሮና እኳ እስካዕ ሎሚ እወ፣ በዚ ዝሓለፈ ዝተፈላለየ ኣዋርሕ መዓት መልእኽቲ በጺሑኩም ይኸውን እዩ። ሕጂ ኣክንዲ ናብኡ ነድህብ እንታይ እዩ ኮሮና ቫይረስ ገለ ናብኡ ክንዲ ንኣቱ ተኺድና ናብ ሕቶን መልስን እሞ ኸዓ በቲ ዝተፈላለየ ግዜታት ዝተምሃርናዮ ነገራት ብኡታት ምእንታን ክንዛረብን ካባኻትኩም ምእንታን ከዓ ክንሰምዕ ተኺልና ናብቲ ሕቶታት ክንኣቱ። ዶክተር ሃና ብኣኺ ክትጅምር፣ ቀዳማይ ነገር ከፋልጠኩም ነዞም ሰብ ካናዳ፣ ዶክተር ሃና ፍልይ ዝበለ ክእለት ናይ ተለጋጋቢ ሕማማት ኢንፌክሽስ ዲዚዝ ስፔሻሊስት እያ። ንነዊሕ ዓመታት ከም ዳይሬክተር ኮይና ኣብ ቦስቶን ኤርያ ዝተዋስአት ሪሊ ሓፍትና እያ። ሕጂ ዶክተር ሃና ሓንቲ ነገር ኣብ ብዙሕ ኣብ ህዝብና እንትሰምዓ እንተ ደኣ ሃልያ፣ ከም ፀወታ ኮይኑ እንታይ ይበሃል? እምቧ፣ እዚኣ ዳስ ኣብ ገዛና እትው ኢላ ቅልቅል ኢላ ክልተ ሰለስተ መዓልቲ ገይራ ጠፊኣ ይበሃል። እሞ ሕጂ እቲ ኣተሓሳስባ ኣብ ብዙሓት ኣባና ዘሎ ሲ፣ ሳዕቤናቱ ሲ ትሑት እዩ። እሞ ዝተተንኪፍናስ ክንሓልፎ ኢና፣ ልክዕ ተመሳሳሊ ከምዚ ናይ ፍሉ ዝብል ክህሉ ይኽእል እዩ። እሞ ብዛዕባኡ ግዳ ኣስፋሕ ኣቢልኪ እንተተሕብርና ፅቡቅ ነይሩ። ሕራይ፣ የቐንየለይ ዶክተር መንግስ። ሰማዕትና ከዓ ነመስግነኩም። እዚ ኩነታት፣ ንምስማዕ እንታይ ሽሙ፣ ግዜኹም ወፊኹም፣ ትሳተፉ ዘለኹም። እዚ እቲ ትብሎ ዘለኻ እንታይ እዩ? ካብ ግዜ ምንዋሕ ተላዕሊ መስለኒ። እዚ ኮሮና ቫይረስ ካብ ዝጅምር ካብ ማርች ማለት እዩ፣ ስጋብ ሕጂ ዳርጋ ሽዱሽተ ሸውዓተ ወርሕታት ይኸይድ ኣሎ። እዚ፣ እንታይ ሽሙ፣ ኣብ ኩላህና በፂሑ ዘሎ እዩ ማለት ሲ ሰልቺና ናብ መዓስ ኢና ቀደምና ንምለስ ዝበሃል። ሕጂ ቅድሚ ሕጂ ብዙሕ ሞት ንሰምዕ ነርና፣ ትፈልጥ ኢኻ፣ በዓል ኒውዮርክ። እዚ ሕማም እዚ ቀሊል ኣይኮነን። ብዙሕ ሰብ ቀቲሉ እዩ። ትፈልጡ ኢኹም ኣብዚ ዓዲ ዳርጋ 200,000 ክበፅሕ ደልዩ ኣሎ ኣብ ኣሜሪካ ካብ ዝሞቱ። ስለዚ ሲ ቀሊል ኣይኮነን። ስእልካ ከምዚ ፍሉ ሒዝካ ዝኸይድ ሕማም ኣይኮነን። እንድሕር ደኣ እቶም መንእሰያት ይኸውን፣ ምናልባሽ ኣብ መንእሰያት እቲ ሕማም ቁሩብ፣ እንታይ ሽሙ፣ ብዙሕ ጠንቂ ኣይምፅን ይኸውን፣ ግን ኣለዉ ከዓ ሕማማት፣ ደቂ 20 ዝሞቱ ከዓ ኣለዉ በቲ እንታይ ሽሙ። ሕጂ ሲ መን እዩ እቲ ሕማም ዝብርትዖ፣ መን እዩ ዘይብርትዖ ኣይንፈልጥ ኢና። እታ ዘላ ግን እቲ ሕማም ከይትሕዘና ምክልኻል ጥራይ እዩ። እቲ ኣባና ዋ ንሕና ሓበሻ ኣይሕዘናን እዩ ዝበሃል ዘረባታት እዚ ንሕና ደቂ መን ኢና ማለት እዩ። እዚ ፍሉያት ህዝቢ ዓለም ኣይኮንናን። ከም ሰብና ምስቲ ኮሚኒቲ ዘሎ ዋላ ኣብ ኣሜሪካ ድዩ ዋላ ኣብ ካናዳ ድዩ ምስቲ ሕብረተሰብ ነብር ኣለና። ስለዚ ዘሎ ኩላህና ሰሪሕና ኣድገ ንኣቱ ኣለና። ሹቅ ንኸይድ ኣለና፣ ዕዳጋ ኩሉ ንቀሳቀስ ኣለና። ስለዚ ሲ ንዓና ኣይሕዘናን እዩ። ንዓና ዝሕዘና፣ ቁሩብ እዩ ንእሽተይ እዩ ኢልካ ንነብስኻ ምድርዓስ እዚኣ ጌጋ እያ። ምክንያቱ ንፈልጥ ኢና ክንደይ ሰብ ከም ዝሞት ዘሎ፣ ዋላ ህዝብና ከማን ብዙሕ እንታይ ሽሙ ብዘይ ግዜኡ፣ ዝመተ ሰብ ኣሎ፣ ዋላ ንኣሽቱ ዋላ ዓበይቲ። ስለዚ ሲ እዚኣ ናይ እንታይ ብልዎ እዚ ፈቲግ፣ ኮሮና ፈቲግ ይብልዎ ኣለዉ። ሕጂ እንታይ ደኣሉ ዓቕሊ ፅበትን እቲ ግዜ ተናዊሑ ናብቲ ናይ ቀደምና ናብራ ንምኻድ ምትህዋኽ ማለት እዩ። እዚ ከዓ ኣብቲ ኮሚኒቲና ኩላህና ኮሚኒቲ ሰንተር ኣለና። እቲ ግዜ ንሕልፈሉ እዩ። ብተኻእለ መጠን በብዘለናዮ እዚ ነገር እዚ ንዓና ዋላ ሓንቲ ካብ ማንም እንታይ ሽሙ፣ ኣብሊፁ ዋላ፣ ዘይትንክፈና ምክንያት የብሉን። ከም ኩሉ እንታይ ሽሙ ኣለና፣ ሪስክ ኣለና ማለት እዩ። ስለዚ ሲ እቲ፣ ንዓና ይሕዘናን እዩ ዝበሃል ዘረባታት ናይ ብሓቂ እንታይ ሽሙ ክንገድፎ ኣለና። ሕራይ ግን፣ ሒዙናስ እወ፣ ሒዙና ክልተ ሰሙንና ተወሺብና ክሓልፍ እዩ ዝበሃል ኣሎ እሞ፣ ሕጂ ከምቲ ዝሓለፈ ግዜ ከማን ሓቢርክና ዝነበርኪ ኣብ ማስ ጀነራል ድዩ ዋላ ኣብ ሃርቫርድ ዩኒቨርሲቲ መፅናዕትታት ብዛዕባ ፖስት ኮቪድ ሲንድሮም ዝበሃል፣ ይገብሩ ኣለዉ እሞ፣ እንታይ እዩ፣ ከመይ እዩ ከ ዝትንክፍ? ሕጂ እንታይ እዚ ፖስት ኮቪድ ሲንድሮም ዝበሃል እንታይ እዩ? እዚ ሓደ ወዲ ሰብ ብኮቪድ ሕማም ክልከፍ ከሎ እቲ ሙሉእ ነብስኻ ናይ ሕብጠት ምልክት እዩ ዘርኢ። እቲ ሕብጠት ከዓ ኣብ ሓንጎል ኣሎ፣ ኣብ ልቢ ኣሎ፣ ኣብ ኪድኒ ኣሎ፣ ኣብ ጸላም ከብዲ ኣሎ፣ ኣብ ኩሉ ውሽጣዊ ሰውነትናን ኣንተኣሽሙ ኣሎ። ሕጂ እሱ የነሃህሮ እዩ። ጉድኣት ከዓ ከም ናህሪ ከሎ ከዓ ጉድኣት ይመጽእ እዩ። ማዮካርዳይትስ ዝበሃል ኣሎ፣ ሕብጠት ናይ ልቢ፣ ኣብ ንኣሽቱ ዝረአ። ናይ ሳምባ ኦፍ ኮርስ፣ ብናይ እንታይ ሽሙ እዚ፣ ከምዚ ኒሞንያ ሒዝካ፣ ኒሞንያ ጥራይ ከይኮነስ ብሕብጠት ተላዕለ፣ ኣብቲ ናብ ማሽን ጥራይ ከም ዝኸውን ዝገበርና ከዓ ኩነታት ኣሎ። ስለዚ ሲ እቲ ሕብጠት ክንዲ ምንታይ ነሩ፣ ኣብቲ መጀመርታ? እቲ ሕማም ክንዲ ምንታይ ብርቱዕ ነሩ ኣብ መጀመርታ? ሕጂ እዞም ኣብ ኢንቴንሲቭ ኬር ዝፀንሑ፣ ኣብ ቨንቲሌሽን ዝፀንሑ ሰሙናት ዝገበሩ ንሳቶም ብጣዕሚ ተኣሽሙ ኣለዎም። እዚ ሲንድሮም ኣለዎ ማለት ፎጊ ብሬን ሜሞሪ ኣሎ። እቲ ሜሞሪኦም ዘይዝክርዎ ኣለዉ። ንምኻድ ከም ብሓድሽ ፊዚካል ቴራፒ ዝገብሩ ኣለዉ። ስለዚ ሲ ኒውሮሎጂ ናይ ነርቭ ድዩ ዋላ ናይ ልቢ ድዩ ዋላ ናይ ቪዥዋል ድዩ ናይ ኩሉ ትንከፍ ስለ ዝኾነ እቲ ሕማም እቲ ኮሮና ምስ እንታይ ሽሙ ምስ በለ፣ ምስ ከደ እቲ ኢንፍላማቶሪ ሲስተም ጀሚርዎ ዘሎ ሕብጠትን ገለመለን ግን ብዙሕ ግዜ ይወስድ ኣሎ። ፐርማነንት ዳሜጅ ከዓ ዝገብሮ ኣሎ፣ ከምዚ ናይ ላንግ ፌልየር ወይ ድማ ናይ ኪድኒ ኢሹ ዘምፅእ ኣሎ፣ ናይ ነርቭ ኢሹ ዘምፅእ ኣሎ። መብዛሕትኦም ናይ ሓንጎል ከዓ ከምዚ ናይ ምርሳዕን እቲ ትዛረቦ ኣብ መንጎ ይጠፍኣካ እዝታት ኣሎ። እዚ ዝረአ ስለ ዘሎ ኣብ ቦስተን ማለት በዓል ማስ ጀነራል፣ በዓል ሃርቫርድ ዩኒቨርሲቲ ነዚ ኩነታት ሪኦም፣ መልቲ ዲስፕሊነሪ ማለት እዩ። ሕጂ ናይቲ ሕብጠት ናይ ልቢ ካርዲዮሎጂ፣ ናይ ልቢ ሓኪም፣ ናይ ኩሊት፣ ናይ ኒውሮሎጂ፣ ካብ ኩሉ ከዓ ዓቕሊ ፅበትን ዲፕሬሽንን ዘምፅእ ሕማም ስለ ዝኾነ ከዓ ናይ ሳይካያትሪ፣ ዋላ ሰርጀሪ፣ እዞም ኩሎም ብሓንሳእ ኮይኖም ነቲ ሓደ ሰብ ሓይሙ ዘሎ ብምንታይ መገዲ ከም ዝሓይሽ፣ ሕክምና ዋላ ፊዚካል ቴራፒ ድዩ፣ ሳይካያትሪክ እንታይ ኮንሰልቴሽን ድዩ፣ ዋላ እንታይ ፍሉይ ናይ ካርዲያክ ሜዲኬሽንስ ገለ ሂብካ ድዩ ዝግበር ኢሎም ካብ ፅንዑ ጀሚሮም ኣለዉ። ምዃን ምፅናዕ ጥራይ ከይኮነሲ ሪሃብ ከፊቶም ኣለዉ። ነዞም ከምኡ ዘበሉ ናብኡ ኮምፕሪሄንሲቭ ተኣሽሙ ገይሮም ክከታተልዎም ምእንታን። ስለዚ ቀሊል ኣይኮነን። እቲ ፖስት ኮቪድ ሲንድሮም ዝበሃል ናይ ብሓቂ እዩ። ብዙሓት ሰባት ምስ ገደፎም ከዓ ክንደይ ቃንዛ ኣለዎም። እዚ ማስል ኤክስ፣ ከምዚ ቅርጥማት ወዲ ቅርጥማት ይስምዖም። ናይ እንታይ ሽሙ ኣለዎም፣ ሄዴክ፣ ከምዚ መርዘን ዝሓዙ ሰብ ኩል ግዜ ኣሎ፣ ወይ ከዓ ዲፕሬሽን ኣሎ፣ ወይ ከዓ ከምዚ ፍርሂ ከዓ ሕዘኒ ድዩ ገለ ክኸውን ድዩ ዝበሃል ከዓ ዓቕሊ ፅበትን ገለ ዘርእዩ ብዙሓት ኣለዉ። ስለዚ እዚ ሕማም እዚ ከሒዘና ኢና እንታይ ሽሙ ክንብል ዘለና እምበሪ፣ እዚ መን እዩ ከምኡ እቲ ሲሪየስ ዝሕዞ፣ መን እዩ እቲ ብቐሊሉ ዝሕዞ ኣይንፈልጥ ኢና። ኣራይ፣ እዘን ምልክታት ዝነገርክና ብዛዕባ ፖስት ኮቪድ ሲንድሮም፣ እቲ ሳዕቤን፣ ናይ ነዊሕ ግዜ ሳዕቤን ዘምፅኦ ዝተፈላለየ ኣካላት ኣሎ። ሕጂ ከም ኣብነት እዚ፣ በጋጣሚ ሓንቲ ሓፍትና ኤርትራዊት ዝሓለፈ 5 ወርሒ ይገብር ተተንኪፋ ነይራ ብዛዕባ በዚ ኮሮና ቫይረስ። ዳርጋ 2 ሰሙን 3 ሰሙን ከማን ኣይወሰደላን ሓሊፉ፣ ድሓር ናብ ናብራኣ ተመሊሳ። ሕጂ ግን 4 5 ኣዋርሕ ድሕሪኡ በቃ ሕጂ ናብ ቶታሊ ዲዜብል፣ ኮታስ ኣብ ስራሕ ክትካፈል ከም ዘይትኽእል። እሱ ከዓ እንታይ እዩ? እቲ ከምቲ ዝበልክዮ ድኻም፣ ሓደ ድኻም፣ ካልኣይ እቲ ፎከስ ምግባር፣ ኮንሰንትሬት ምግባር፣ እቲ ኣብ ስነ ኣእምሮ ምትንኻፍ፣ እዚ ኩሉ ገለ ስለ ዝተነከፋ እሞ ከዓ ናይ ምስ ሕፅረት ትንፋስ ገለ ስለ ዘሎ ሕጂ ትቃለስ ኣላ። ኣብ ተስፋ ምቑራፅ ከማን ትኣቱ ኣላ። እሞ ሕጂ ሲ እንታይ ዓይነት፣ እንታይ ዝበሃል ሰርቪስ ኣሎ ነዚ ከምዚኦም ዝተተንከፉ የሕዋትና? እቲ ፀገም ዘሎ እዚ ሓድሽ ሕማም እዩ። ኣብ እንድሕር ደኣ ኣብ ማእኸል ከተማ ኮንካ እሞ ናይ ዩኒቨርሲቲ ሆስፒታልስ ዘለዎም እንድሕር ኣልዮም፣ ተርሸሪ ሰንተርስ ንብሎ፣ ናይ ሪሰርች ናይ ገለ ክእለት ዘለዎም እንድሕር ኣልዩ፣ እሳቶም እዮም ሕጂ ነዚታት ዘተኩሩ ዘለዉ። ግን ከምዚ ናይ ሬጉላር ፕራይቬት ፕራይመሪ ኬር ክበሃል ክትብል ከለኻ፣ ዋላ ሓንቲ ተኣሽሙ ዝግበር ደይ፣ ነቲ ሲምፕተም ሪሊፍ ዝበሃል ኣሎ። ነቲ እንድሕር ደኣ ርእስኻ ዝሕመካ ኮይኑ፣ ካልካ ኣስፕሪን ህልካ ታይሎን ኣለካ፣ እንድሕር ደኣ ናይ ተኣሽሙ ኮይኑ እዚ ፈውሲ ክንፍትን ገለ እምበረይ፣ እዚ ኮምፕሪሄንሲቭ ዝኾነ ተቃዋሚ ነገር የለን። ገና ሓድሽ ሕማም እዩ። ምናልባሽ ዓመት ካብ ብሕጂ፣ 2 ዓመት ካብ ብሕጂ ምናልባሽ ይህሉ ኸውን። ግን ኣብ ቦታታት፣ ኣብ ዩኒቨርሲቲ ሆስፒታላት ኣብኡታት ኣይሰኣን እዩ። ኣብ ዝኸድካዮ ዘሎ ዓብዪ ፅንዓት እዩ ዝኸይድ ዘሎ። ምክንያቱ እዚ ሕማም ዩኒቨርሳል ስለ ዝኾነ ኣብ ኩሉ ስለ ዘሎ። ስለዚ ኣነ ዝብል እንታይ እየ፣ ከምዚ ዓይነት ፀገም እንድሕር ኣልይዎም ኣብ ዩኒቨርሲቲ ሆስፒታል ወይ ከዓ ዓብዪ ሆስፒታል ሪሰርች ዘለዎ ቦታታት ምርኣይ እንታይ እንታይ ሰርቪስስ ኣሎ፣ ዋላ ነቶም ሓኻይም ከዓ ኣብ እንታይ ክኸይድ ይኽእል ኢልካሲ ፕሮኣክቲቭ ኮይንካ ክትሓትትን እዚ ከምዚ ይስምዓኒ ኢልካ በብግዜኡ ምስቲ ሓኪምካ ክትዘራረብ ናይ ግድን እዩ። ኦራይት፣ ጽቡቕ። ምስ ኣተሓሒዘ ዝሓለፈ ሓሙስ እዞም ጎረባብትና ኣሕዋትና ኢትዮጵያውያን ነቲ ፕላትፎርም ናታትኩም ክንጥቀመሉ እሞ ብኣምሓርኛ መደብ ብዛዕባ እዚ ኮሮና ቫይረስ ኢሎም ሓቲቶምና። ቅድሚ ሕጂ ሂብናዮም ነርና። ሕጂ ከዓ ብቐዳማይ ዝሓለፈ ሰሙን ሓደ ዶክተር ጽዮን ትበሃል ኣብ ኒውዮርክ ዩኒቨርሲቲ ናይ ኢመርጀንሲ ሜዲሲን ፊዚሽን ሓላፊት ኮይና ትሰርሕ ዘላ፣ ንሳ ነይራ ከም ገስት ስፒከር። ሕጂ ንሳ ካብቶም መጀመርታ ዝሓመሙ እያ ኣብ ኒውዮርክ። ከምቲ ትዝክርዎ ሓንቲ ጻዕዳ ኣብ ኒውዮርክ ሓኪም ዝነበረት ሓሚማ ኣብ ውሽጢ ክልተ ድዩ ሰለስተ ሰሙን ነብሳ ቀቲላ ከም ዝነበረት ገሊኹም ትዝክርዎ ትኾኑ። ሕጂ መሓዛኣን መሳርሕታን እያ ነይራ ነዛ ዶክተር ጽዮን። ዶክተር ጽዮን ሕጂ ድሕሪ ሽዱሽተ ሸውዓተ ዋርሕ ስጋዕ ሕጂ ኣይሓወየትን ዘላ። ባዕላ እውን ኣብቲ ናይ ሓሙስ ከም ዝበለትና በቃ እዚ ናይ ምስትንፋስ ምሕጻር፣ ምስትንፋስ ሕጽረት ከም ዘለዋ ንሱ በቃ ኣብቲ ቪድዮ ከማን ይረአ። እንዳተዛረበት ከላ ውሱን ግዜ ምስትንፋስ ሓጽራን የብላን ነይሩ። ብዘይብኡ ከዓ እቲ ናይ ስነ ኣእምራዊ ጸገማት ዝበልክዮ ንሱ ከዓ ስጋዕ ሕጂ እንታይ ዝበሃል ይገብር ኣሎ። ሕጂ እዚ ኩሉ ናብ ምንታይ ንክንመጽእ እዩ? እዚ ሲ ከምዚ ናይ ፍሉ ናይ ክልተ ሰሙን ናይ ሰለስተ ሰሙን ሒዙኒ ሓሊፉለይ እሞ ተወዲኡ ማለት ኣይኮነን። እዚ ንነዊሕ፣ እወ፣ ንነዊሕ ዝኾነ እሞ ከዓ ዓብዪ ሳዕቤን ዘለዎ ሕማም እዩ። ብዛዕባ እንታይ እንታይ ክግበር፣ እንታይ መድሃኒት ከዓ ስጋዕ ሕጂ ከዓ መድሃኒት ዝበሃል ኣይተረኽቦን ዘሎ። እንታይ ምዃኑ፣ እንታይ ሕማማት እዚ ፖስት ኮቪድ ሲንድሮም ከማን ብሕጂ ይፍለጥ ስለ ዘሎ፣ እቲ ፕሪቨንሽን ንኸይትትንከፍ ምክልኻል እንተዘይኮይኑ እምበር ምስ ሓዘንስ በዚ ከምዚ ክሓውየ ትብለሉ ኩነታት ኣይኮነን። ኣራ የቐንየልና ዶክተር ሃና። እሞ ዶክተር ሳራ ናባኺ ክንምለስ፣ ናባኺ ክንኣቱ፣ ናብ ካናዳ ዝተፈላለየ ፕሮግራማት ትገብሪ ከም ዝቐነኺ ገለ ሰሚዕና። እሞ ከዓ ሕጂ ከም ወለዲ መጠን ትምህርቲ ተመለሱ ይበሃሉ ኣለዉ ተምሃሮ። እሞስ እንታይ እዩ፣ ከመይ እዩ፣ ከመይ እዩ ዘሎ ናይ ኩነታት? ወለዲ ኣብ ካናዳ ዘለዉ ሲ እንታይ እዮም ክጥንቀቑ ዘለዎም? ድቃስ ስኢኖም ኣለዉ እሞ እንታይ ትሕብሪ? ኦኬ፣ ብዛዕባ ናይ ምምላስ ትምህርቲ ኦረዲ ሕጂ ካልኣይ ሰሙኑ ገይሩ ኣሎ ትምህርቲ ካብ ዝጅምሩ ቆልዑ። ብናይ ቤት ትምህርትታት ማለት እዩ፣ ማስክ ተዓዲልዎም ተምሃሮን እቶም ስታፍ ናይ ቤት ትምህርትን ማለት እዩ። ማስክ ማንደትሪ ኮይኑ ኣብቲ ውሽጢ ቤት ትምህርቲ ግድን ቆልዑት ክገብርዎ ከም ዘለዎም፣ ናምበር ናይ ቆልዑት ፔር ኣብ ነፍሲ ወከፍ ክፍሊ ብጣዕሚ እዮም ኣጓዲሎሞ። ላይክ ኢቨን ቤት ትምህርትታት ከዓኒ ከባቢ ሓደ ርብዒ ካብቶም ተምሃሮስ ከይዶም ኣለዉ፣ ገገዝኦም ኮይኖም እዮም ዘጽንዑ ማለት እዩ። ስለዚ ኦንላይን ክከታተሉ ከዓኒ ኦፕሽን ተዋሂብዎም ንወለዲ። እንታይ ከም ዝኸውን፣ እንታይ ሳዕቤን ከም ዝመጽእ ስለ ዘይንፈልጥ ሲ ደቅና ኣይንሰድን ኢና ንዝበሉ ወለዲ ማለት እዩ። ብሓፈሻ ግን ከምዚ ኩሉ ግዜ ቺፍ ዲና ሄንሻው ትገልጾ ማለት እዩ፣ ቤት ትምህርትስ ጸገም ዘለዎስ ኣይኮነን። ቆልዓ ክትሰድድ it's very safe። ዝኾነ ከጋጥም ከሎ ከዓኒ ከምዚ ናይቲ ቤት ትምህርቲ ጉድለት ኣይኮነን። ምክንያቱ ኢቭን ኣብ ዝኾነ ቦታ ኣብ ሾፒንግ ሒዝካዮም ከድካ ዲኻ ወይ ንባዕልኻ ኣበይ ብልክዕ ትሓምም ስለ ዘይፍለጥ፣ ከምዚ ቤት ትምህርቲ ስለ ዝኾነ ጽበት ስለ ዘለዎ እቶም ቆልዑት ሞር ፕሮን ኢንፌክሽን እዮም ማለት ኣይኮነን። ከምዚ ሕጂ ናይ ኤድመንተን ፈርስት ኬዝ ናይ ቤት ትምህርቲ ኣጋጢማ ብዓርቢ ማለት እዩ። ኣብ ካልጋሪ መጀመርታ ቤት ትምህርቲ ክልተ ተምሃሮ ድሓመሙላ ነይራ፣ እታ ሃይ ስኩል ማለት እዩ። ግን ቤት ትምህርቲ ጠጠው ኣየበልዎን፣ ይቕጽል ኣሎ። እንታይ ደኣ ነቲኦም ተምሃሮ ሓሚሞም ዘለዉ ክውሸቡ ከም ዘለዎም ተነጊርዎም፣ ስድሮኦም በገባብ ተነጊሮም። ግን ከምዚ ምሽ ስቲግማታይዝ ገይሮማ እታ ቤት ትምህርቲ፣ ብፍላይ እዛ ናይ ካልግሪ እታ መጀመርታ ኬስ ዝተረኸበላ ማለት እዩ። ስለዚ ቤት ትምህርቲ ይኮነን ሽግር፣ በገባብ እቲ ማስክ ክጥቀምዎ ኣለዎም እቶም ቆልዑት። ንሕና ወለዲ ክንነግሮም ኣለና፣ ክንምህሮም ኣለና። ኢዶም ላይክ ከፅርዩ ክሓፅቡ ከም ዘለዎም፣ ሳኒታይዝ ክገብሩ ከም ዘለዎም፣ ጥንቃቄታት ክገብሩ ከም ዘለዎም ሲ ከም ወለዲ ንሕና ክንሕብሮም ኣለና። ንሕና ኣብነት ኮይና ከዓኒ ነብስና ክንጥንቀቅ ከም ዘለና ክንምህሮም ኣለና። ስለዚ ብዛዕባ ኮቪድ ኮፍ ኢልና ምስ ደቅና ክንዘራረብ፣ ከመይ እዩ፣ እንታይ እዩ፣ በቲ ዝርድኦም ሌቨል ናይ ኣንደርስታንዲንግ፣ እቲ ዝቐለለ መግለፂ ተጠቒምና ክንነግሮም ክንክእል ኣለና። ስለዚ ቤት ትምህርቲ ክንሰዶም ኣለና። ማስክ ግን ግዴታ እዩ። ግዴታ ኮይኑ ስለ ዘሎ ከዓኒ ክገብሩ ኣለዎም። ኩሉ ግዜ ማስክ ክትገብሮ ከለኻ ኣነ እንድሕር ማስክ ገይረ ኣለኹ ነቲ ምሳይ ደሎ ሰብ ንኣብነት ኣብ ዝኾነ ቦታ ዝረኸብክዎ ሰብ ወይ ኣብ ቤት ትምህርቲ ምሳይ ድምሃር ድዩ ወይስ ኣብ ሾፒንግ ዝረኸብክዎ ድዩ ንዑ ክከላኸል ኢለ እየ ድገብሮ። ስለዚ ኣነ ክገብር ከለኹ ንዓኻ ተኸላኺልካ ኣለኹ፣ እስኻ ክትገብር ከለኻ ከዓ ንዓይ ተኸላኺልካለይ ኣለኻ ማለት እዩ። ስለዚ በብወገንና ግዴታ ክንገብሮ ዘለና ነገር እዩ። ብመንግስቲ ከዓኒ ማንደትሪ ኦልሬዲ ኮይኑ ኣሎ ካብ ኦገስት 1። ኢቭን ፔናልቲ መቕፃዕቲስ ኣለዎ ማስክ ደይገበረ ሰብ ማለት እዩ። 50 ገለ እዩ ዝበፅሕ። ኣብ ካልእ ኣብ ዝኾነ ሾፒንግ ድዩ ኣብ ዝኾነ ቦታ ማለት እዩ እቲ ዲስፕሌይ ኣሎ ናይ ማስክ ግዴታ ምዃኑ ዝሕብር። እሶም እንድሕር ዘይገበርዎ ከዓኒ ከባቢ 200 ይቕፅዑ ማለት እዩ። ስለዚ መቕፃዕቲ ገለ ኢና ንብል ዘለና፣ ግን ከምዚ ምስ ህይወትካ ዝተኣሳሰር ነገር ስለ ዝኾነ እቲ ናይ ጉዳይ መቕፃዕቲ ኣወንዚፍካ ንዓኻ ከመይ ጌርካ ንነብስኻ ንምሳኻ ደለዉ ከባቢኻ ደለውን ክትከላኸል ከም ደለካ ማለት እዩ። ሓላፍነት ምዃኑ፣ ሕጂ ንኣብነት ኣነ ብዛዕባ ደቀይ፣ በዓል ቤተይ፣ ስድራይ፣ ዓበይቲ ስድራይ ድሓስብ እንድሕር ኮይነ መጀመርታ ከመይ ክከላኸለሎም እየ ድሓስብ። ስለዚ ንዖም ክጥንቀቕ እንድሕር ኮይነ ማስክ ግድን ከዘውትር ኣለኒ ማለት እዩ። ስለዚ ንናይ ቆልዑ ድምልከት እንድሕር ኮይኑ ኢቭን ቤት ትምህርቲ ናይ ደቅኻ ወይ ናይ ደቅኺ ከምዚ ኬስስ ኣጋጢሙ ኣብ ድበሃለሉ ግዜ ክንፈርሕ የብልናን። ከምዚ እቲ መጠንቀቕታት ማክሲማም ገብሩ ከም ዘለዉ እቶም ቤት ትምህርቲ፣ ቆልዑት ሓሚሞም ከለዉ ቤት ትምህርቲ ኣይንስደዶም፣ ዝኾነ ምልክት ኣብ ድረኣየሉ ግዜ ገዝኦም ኮፍ ክብሉ ከም ዘለዎም ክሳብ ብልክዕ እቲ ምልክታቶም ክሳብ ድንፅር ማለት እዩ። ስለዚ ኣብ ብዝሒ ሰብ ዘለዎ ክንወስዶም የብልናን። ከምዚ ምሽ እቲ ኩሉ ምክልኻል ክግበር ደሎ ንብሎ ኩሉ ግዜ ከነዘውትር ኣለና። ንልዕሊ ማንም ከዓ ማስክ በይኑ ኣይድሕነካን እዩ። እቲ ምፍንታት ኣሎ ናይ 2 ሜትሮ፣ ናይ ኢድካ ምፅራይ፣ ገዛኻ ኩሉ በገባብ እቲ ሃይ ትራፊክ ኤርያ ንብሎ ገዛ ግድን ክፀሪ ኣለዎ ብተደጋጋሚ። ስለዚ ብዙሕ እዩ፣ ብዙሕ ነገር እዩ ከዓ ነቲ ናይ ማስክ ንገብሮ ደደልድሎ ማለት እዩ። ስለዚ በይኑ ከድሕነና ኣይክእልን እዩ። ብሙሉእ ግን ተሓጋጊዙ ክሕግዘና ክእል እዩ ማለት እዩ። ኣራይ፣ ፅቡቅ። ናብ ካናዳ ክንፀንሕ። ስለዚ እሰይ፣ ብዛዕባ ምውሻብ ከመይ እዩ? እንታይ እዩ እቲ ጋይዳንስ ናይ ምውሻብ ናይ ካናዳ ካብ ካሊእ ዓድታት ዝተፈላለየ ድዩ? ሓደ። ካልኣይ ነገር ከዓ ቁሩብ ብዛዕባ ኣገዳስነት ናይ ኮንታክት ትሬሲንግ ቁሩብ ክዳ መግለፂ ሃበና። መጀመርያ ካብ ናይ ኮንታክት ትሬሲንግ ክጅምር እሞ ድሓር ናብ ምውሻብ ዝበልካ ናብኣ ክሓልፈ። ሶ ኮንታክት ትሬሲንግ ማለት ብፓብሊክ ሄልዝ ወይ ክፍሊ ህዝባዊ ጥዕና ዝግበር ሓደ፣ ነቲ ሕማም ንምቁፅፃር ዝግበር ሓደ ክስታይ ፕሮሰስ እዩ። ስለዚ ከመይ ዝግበር፣ መጀመርያ ሕማም ኮቪድ-19 ብላቦራቶሪ ምስ ተረጋገፀ ካብ ክፍሊ ህዝባዊ ጥዕና ወይ ፓብሊክ ሄልዝ ነቲ ሕማም ተረኽቦ ውልቀ ሰብ ኮንታክት ይግበር። ነቲ ኮንታክት ዝገበርዎ ሰብ ኢንፎርሜሽን ይሓትዎ። እዚ ዝገበርዎ ኢንፎርሜሽን እቲ ሰብ ምልክታታት ካብ ምርኣይ ካብ ዝጀመረሉ ግዜ ምስ መን ከም ዝተራኸበ፣ ምስ መን እንታይ ዓይነት ርክብ ከም ዝነበሮ ንምፍላጥ ዝግበር ጉዳይ እዩ። እዚ እንታይ ማለት እዩ? እቲኦም ምስኡ ርክብ ዝነበሮም ሰባት ካብቲ ሕማም ተጠቂዖም ድዮም ኣይተጠቅዑን ንምፍላጥ ዝግበር ነገር እዩ። እዚ ኤክስትሪምሊ ኮንፊደንሻል ብዝኾነ መገዲ ዝግበር ነገር ስለ ዝኾነ እቲ ወሃብ ኢንፎርሜሽን ንሳቶም ከማን ክሕዝዎ ከለዉ ብጣዕሚ ኮንፊደንሻል ኮይኑ ኣተሓሕዝኡ ቁሩብ ክሳይ ዝገበረ እዩ። ሶ ፓብሊክ ሄልዝ በቲ ዝተዋሃቦም ሓበሬታ መሰረት ኣልበርታ ሄልዝ ሰርቪስስ ነቶም ምስቲ ሕማም ርክብ ዝተራኸቡ ውልቀ ሰባት ወይ ዝተራኸቡ ሰባት ኮንታክት ይገብርዎም። ኮንታክት ገይሮሞም እንድሕር ክምርመሩ ዘድልዮም ኮይኑ እቲ ኮንታክት እንድሕር እቲ ጋይድላይን ዘማልኡ ኮይኖም፣ then ንሳቶም ባዕሎም ንክውሸቡን ንርእሰ ግለላ ንክገብሩን ምርመራ ናይ ኮቪድ ንክገብሩ ይሕብርዎም ማለት እዩ። እዚ ፕሮሰስ እዚ ድማ ነቲ ሕማም ንከይስፋሕፋሕ፣ እቲ ሕማም ኣብ ዘለዎ ንክንቆፃፀሩ ዝግበር መገዲ እዩ። ስለዚ እዚ ፓብሊክ ሄልዝ ወይ እዚ ህዝባዊ ጥዕና ሕማም ኮቪድ ካብ መን ናብ መን ይመሓላለፍ ከም ዘሎ ንክፈልጡ ዝግበር ፕሮሰስ ከም ዝኾነ እንዳፈለጥና ነዚ ኣንደርስታንድ ክገብርዎ ኣለዎም። ፓብሊክ ሄልዝ ነዚ ከመይ ካብ መን ናብ መን ይመሓላለፍ ኣሎ፣ መን ንመን ሂቡ እንድሕር ክፈልጡ ደይከኣሉ ኮይኖም እቲ ሕማም ንክቆፃፀሮ ከቢድ ኣሸጋሪ ክኸውን ይኽእል እዩ ማለት እዩ። ብዛዕባ ምውሻብ ዝበልካኒ ድማ ምውሻብ ነቲ ቫይረስ ንምስፋሕፋሕቲ ናይ ኮቪድ-19 ንኸይቅፅል ዝከላኸልሉ መገዲ እዩ። እዚ ድማ ነቲ ቫይረስ ክላባዕ ዕድላት ምክልኻል ማለት እዩ። ኣብ ብዙሕ ግዜ ብዛዕባ ኣብቲ ኮንታክት ትሬሰርስ ኮንታክት ምስ ገበሮ ነቲ ሰብ ፖዘቲቭ ኬዝ ምስ ተረኽበ ነቲ ሰብ የፍልጥዎ ከመይ ገይሩ ምውሻብ ከም ዘለዎ። ኣብ ኣልበርታ ሄልዝ ዌብሳይት ብትግርኛ ናይ ምውሻብ ከመይ ከም ዝኾነ እንታይ እንታይ ግበር ከም ዘለዎ ምውሻብ ኢንፎርሜሽን ስለ ዘሎ እንድሕር ሞር ኢንፎርሜሽን ኣድልይኩም ኣብ ናይ ኣልበርታ ሄልዝ ዌብሳይት ብምእታው ብትግርኛ ኖቨል ኮሮና ቫይረስ ኢንፎርሜሽን ኣሎ፣ ኢንክሉዲንግ ከመይ ጌርካ ትውሸብ፣ ኣብ ውሻብ ግዜ እንታይ እንታይ ትገብር ዝብል ኩሉ ኢንፎርሜሽናት ኣሎ ማለት እዩ። ስለዚ ኣብ ምውሻብ ኣብ ገዛና ተፈሊና ነቲ ሕማም ንካልኦት ከይንሕብ ምስ ካልኦት ከይንላባዕ ዝግበር ፕሮሰስ እዩ ኢለ ከም ዝገለፅክዎ። ኣብዚ ምውሻብ ግዜ ብዝተኸኣለካ መጠን ምስ ሰብ ዘለካ ርክብ ክተቋርፅ ኣለካ፣ ኣብ ገዛኻ ክትፀንሕ ኣለካ። ተወሰነ ማለት ኣብቲ ገዛ ዘለዉ ሰባት እንድሕር ተኻኢሉ እቲ ሕሙም እንድሕር ኣደልት ኮይኑ ንበይኑ ክፀንሕ ክእል ኣለዎ፣ ንበይንኻ ሽንቲ ቤት ክትፈሊ ክትክእል ኣለካ። እዚ ናይ ኣልበርታ ሄልዝ ጋይድላይንስ እዩ። ሶ እዚ ኩሉ ኣብ ከምቲ ቅድም ዝገለፅኩ ኣብቲ ብፅሑፍ ኣብ ክስታይ ከም ዘሎ ክሕብረኩም ድማ ፈቱ። በፃሕቲ ንገዛኻ ክመፁ የብሎምን፣ ምክንያቱም this is ብጣዕሚ ክላባእ ዝኽእል ሕማም ስለ ዝኾነ በፃሕቲ ኣብ ገዛኻ መፂኦም ክበፅሑኻ ኣገዳሲን ኣድላይን ኣይኮነን። ንገለ ናይ ግሮሰሪ ናይ ካሊእ ምዕዳግ ፕሮሰሳት እንድሕር ደድልየካ ኮይኑ ንሰብ ምሕታት ይከኣል እዩ። ኣብ ኣፍ ደገ ገዛኻ ይግደፈለይ ኣብኡ ኣቕምጡለይ ብምባል ካልኦት ኣዕሩኽትኻ ገለ መለ ክሕግዙኻ ሓበሬታ ምሕታት እቲ ኣገዳሲ ዝኾነ ነጥቢ እዩ። ሕራይ ግን ይቕሬታ እሰይ። ሶሪ፣ ያ። እቲ ናይ ፓብሊክ ሄልት ሕራይ ትነግረና ኣለኻ፣ ግን ተተንኪፍካ ፖዚቲቭ ተባሂሉ ሰብ ፅቡቕ ስምዒታት ወላ ሓንቲ የብሉን። ብሕልፊ ምስ ጉብዝና ገለ መለ እንተ ደኣ ኮንካ ከዓ ደገ ምውፃእ ኣሎ እሞ፣ ሕጅስ እንታይ፣ እወ፣ እቲ ሳዕቤናቱ ፍሉጥ እንድዩ። እወ፣ ከመይ ኣብ ሰሜን፣ ኣብ ካናዳስ ከመይ እዩ ዝረአ እሱ? ክልተ ሰሙን ኮፈል ክትብሎ ከለኻ ካብ ስራሕ ይጎድል ኣሎ ማለት እዩ ዝሰብ። ሕጂ እንታይ ሳዕቤን ኣለዎ ናብቲ ሕብረተሰቡ፣ ናብ ቤተሰቡ፣ ወይ ከዓ ናብኡ? ሓደ ብኢኮኖሚ ክትሪኦ ከለኻ ስራሕቲ ይኽፈል ድዩ ኣይክፈል እዩ። ካልኣይ ከዓ እንተ ደኣ ወፂኡ፣ እንተ ደኣ ተወሺቡ ሲ ዋላ ስምዒት ኣይሃልዎ ደኣ እምበር ብዙሕ ከተሓላልፍ ይኽእል እዩ። Yeah. So, thank you, ዶክተር መንግስ። ክልተ ክስታ ኣሎ። እቲ ናይ መጀመርያ እንድሕር ካብ ደገ ጌሽካ መፂኻ ኮይንካ፣ ወይ ከዓኒ ምስ ሕማም ዘለዎ ሰብ ተራኺብካ እንተኮይንካ፣ ነዚታት እንድሕር ተማልእ ኮይንካ 14 መዓልቲ ክትውሸብ ትግደድ፣ ብሕጊ ክትውሸብ ኣለካ። እንተ ብሕማም ናይ ኮሮና ቫይረስ ኮይኑ ድማ ካብቲ ምልክት ደረኣኻሉ መዓልቲ ን10 መዓልቲ ክትውሸብ ኣለካ፣ ወይ ከዓኒ እቲ ኩሉ ምልክታት ናይቲ ሕማም ስጋብ ዝጠፍእ ንክትውሸብ ብሕጊ ትግደድ ማለት እዩ። ኣብዚአን ግዜ እስኻ ምልክት ተርኢ እንተኮይንካ፣ ካብ ስራሕካ እንድሕር ተኣጊድካ ኮይንካ፣ ተወሺብካ እንተኮይንካ፣ ናይ ካናዳ ኢምፕሎይመንት ኢንሹራንስ ከቨር ክገብረካ ይኽእል እዩ። እዚ ድማ to a maximum amount ናቶም ዝሃብዎ ዋጋ ስለ ዘለዎም በቲ ናቶም መሰረት ይኸይድ ማለት እዩ። ስለዚ ማንም ሰብ እንድሕር ብስርሑ ኮይነ ወይ ብካሊእ መገዲ ንክውሸብ እንድሕር ተኣዚዙ ብፓብሊክ ሄልዝ ንኢምፕሎይመንት ኢንሹራንስ ኮንታክት ብምግባር ካብ ናይ ኢምፕሎይመንት ኢንሹራንስ ናይ ምውሳድ ተኽእሎታት ከም ዘሎ ኣብዚ ኣክስታይ ክገብር ደሊ። ኣራይ፣ ብሕጊ የሕትት እዩ ትብል፣ ክልተ ግዜ ሰለስተ ግዜ ኢልካ ኣለኻ ኣይኮነን? ያ፣ እቲ ናይ ፓብሊክ ሄልዝ ኣክት እቲ ሰብ እንዳፈለጠ እንድሕር ነቲ ሕማም ሒዝዎ ከሎ እቲ ክውሸብ ተዋሃቦ ግዜ ነወፃኢ እንድሕር ምስ ካልኦት ክራኸብ ጀሚሩ ኦር ክኢሉ ብናይ ፓብሊክ ሄልዝ ኣክት ናይ ካናዳ ክቅፃዕ ይኽእል እዩ። ኣብ ዝሓለፈ ሰሙን ኣብ ኒውስ እንድሕር ሪኢኹሞ ኮይንኩም ኣብ ኪቤክ ሓደ ዶክተር ካብ ኪቤክ ወፂኡ ንኒው ብረንስዊክ ኦር ኣብ ሓደ ቦታ ከይዱ ነይሩ። ሕጂ ብሱ ተለዓለ ኣውትብሬክ ኣብቲ ቦታ መፂና ኢሎም ካብቲ ፕሪሚየር ጀሚርካ ነቲ ሰብኣይ ናይ ክሲ ክስታይ ነይሩ። ሕጂ ኣይ ቲንክ እቲ ክሲ ኣውሪዶምሉ ኣለዉ፣ ግን ስጋብ 2000 ዶላር መቅፃዕቲ ክወሃቦ ከም ዝኾነ ከምኡ ዓይነት ኒውስ ነይሩ ኣብ ዝሓለፈ ሰሙን። ጽቡቕ። ዶክተር ሳራ ገለ ክትውስኺ መስለኒ ደሊኺ ኣለኺ? ያ፣ ናይ እሰይ ቁሩብ ክውስኸላ፣ መብዛሕትኡ ህዝብና ዘይፈልጦ ነገር እንታይ ኣሎ? ባይ ሎው ኦርደር እዩ። ዋንስ ኣብ ገዛኻ ተወሸብ እንድሕር ተባሂልካ፣ እቲ ሕማም ሃሊካ ድዩ ወይስ ነቲ ሕማም ዘለዎ ሰብ እንድሕር ተራኺብካ ኮይንካ ግዴታ ኢኻ ክትውሸብ ዘለካ ማለት ናይ ሕጊ የሕትተካ ስለ ዝኾነ ማለት ሕጊ የሕትተካ ጥራይ ዘይኮነስ ናይ ሕልና ጉዳይ እዩ። ኢቭን ኣብቲ ኣፕ ኣቲኻ ፖዚቲቭ ምዃንካ እንድሕር ሓቢርካ ደን እቲ ኣብ ከባቢኻ ዘሎ ሰብ ከማን ክፈልጥ ይኽእል እዩ። ስለዚ መጀመርታ በቲ ናይ ሕልናዊ ሳይድ ንርኣዮ እሞኒ እቲ ሕማም ከየስፋሕፍሕ ከየብል ዓቢ ተራ ክትፃወት ኢኻ ማለት እዩ። ቀዳመይቲ እያ እዚኣ። ካልኣይቲ ከዓኒ ናይ እሰይ ትኽፈል ኢኻ ክትብላ ዝፀንሐ ፓርታይም ስራሕ፣ ፉል ታይም ስራሕ፣ እዚኣ ቁሩብ ንኩሉ ብዚ ዘሎ ህዝብና ተሸግሮ እያ። ፓርታይም ዝሰርሕ እንድሕር ኮይነስ ከመይ ገይሮም ክኸፍሉኻ እዮም? እቲ ሕጊ እዩ ከምኡ ድብል ዘሎ፣ እሶም ኣይኮኑን። ስለዚ ፓርታይም ስራሕ፣ ፉል ታይም ስራሕ፣ ዋንስ ዝኾነ ናይ ምስ ኮቪድ ዝተኣሳሰር ምልክታት እንድሕር ኣርእየኻ ገዛኻ ክትውሸብ ኣለካ። ነቲ ናትካ ዳይሬክት ሱፐርቫይዘር ዘሎ ደዊልካ ኣነ ከምዚ ይስምዓኒ ስለ ዘሎ ወይ ከዓ ኣነ ወላ ሓንቲ ዝስምዓኒ የለን ግን ፖዘቲቭ፣ ንኣብነት ናተይ ፋሚሊ ሜምበር ፖዘቲቭ ኮይኑ ኣሎ ወይ ፖዘቲቭ ዝኾነ ሰብ ትማሊ ረኺበዮ ስለ ዝነበርኩ ስለ ዘይተኣማመንኩ 14 መዓልቲ ገዛይ ኮፍ ክብል እየ እንድሕር ኢልካ ወላ ሓንቲ ክገብረካ ኣይክእልን እዩ። ስለዚ ሕጊ ስለ ዝኾነ ካብቲ ገዛ ጠቕላላ ክትወፅእ የብልካን። ኢቭን ግሮሰሪ ፒክ ንክትገብር ኣብ ኣፍ ደገኻ ተጠንቂቕካ ካብቲ ድሮፕ ዝገበረልካ ሰብ ከማን 2 ሜትር ዲስታንስ ሓሊኻ ማስክ ጌርካ ክትቅበሎ ኣለካ እዩ ድብል እቲ ሕጊ። ስለዚ ቁሩብ ምዝንጋዕ ኣለና መስለኒ። ተወሸቡ ዝተባሃሉ ናይ ስድራ ምብፃሕ፣ ናይ ምዕላል፣ ናይ ገለ ግዜ ይገብርዎ ስለ ዘለዉ ኖ፣ ብጣዕሚ እዩ ስትሪክት ሕጊ። ኣብ ከምኡ እንድሕር በፂሕካ ዳርጋ ንሰብ ንቕትለት ዳርጋ ዝፈረድካዮ ኢላ እቲያ ቺፍ ትዛረብ ኩሉ ግዜ ማለት እዩ። ስለዚ ሕማም ኣለካ ከለካ ወይ ሕማም ኣለኒ ኢልካ ነብስኻ እንድሕር ጠርጢርካ ገዛኻ ጥራይ ኢኻ ኮፍ ክትብል ዘለካ ማለት እዩ። ኢቭን ግሮሰሪ ፒክኣፕ፣ ከርብ ፒክኣፕ ዝበሃል ዝነበረ ኩሉ ተሪፉ ኣብ ኣፍ ደጌኻ ደምፃልካ ሰብ ትርኢ። ተዘይኮይኑ ከማኒ ናይ ኮሚኒቲ ሰርቪስ ኣለዉ ኣብ ዝኾነ ፕሮቪንስ ማለት እዩ። ካልግሪ ሕጂ ኣለና፣ ኤድመንተን ኣለዉ ፎር ሹር። ንዕኦም ኢኻ መጀመርታ ኮንታክት ትገብር። ኣቶም ሰባት ኣነ ከምዚኣ ተወሲኑለይ ስለ ዘሎ ብሕጊ ኮፍ ክብል ስለ ዘለኒ ግሮሰሪ ደምፃለይ የብለይ ንኣብነት። ሕጂ ከምኣ እንድሕር ኢልካ ክሕግዙኻ እዮም ፎር ሹር። ኢቭን ኣብ ካልግሪ ዝግበር ነበረ ነገራት ንኣብነት ፋሚሊ ሳይዝ 9 ወይ 8 እንድሕር ኮይኖም ኣብ ገዛ ንስኻ ጥራይ ፖዚቲቭ ኬዝ እንድሕር ኮይንካ ኢቭን ሆቴል ከማን ድካረየሉ ግዜያት ነይሩ፣ ሩም ይህቡኻ ኣብ ሆቴል ማለት እዩ። ስለዚ እዚ ኩሉ ዝግበር ዘሎ ነቲ ሕማም ንምክልኻል። ስለዚ ብዙሕ ክግበረልካ ድኽእል ነገራት ስለ ዘሎ ንዑ ክትረክብ ወላ ሓንቲ ሽግር የብሉን። ኣቐድም ኣቢለ ብዛዕባ ማስክ ክዛረብ ነይረ። ማስክ ክገዝእ ኣይክእልን እየ ትብል እንድሕር ኮንካ ከማኒ ማስክ ድዕደለሉ ቦታታት ኣብቲ ከባቢኻ፣ ሕጂ ንኣብነት ሳውዝ ኢስት ትቕመጥ እንድሕር ኮንካ ማስክ ፒክኣፕ ኢልካ ኦንላይን እንድሕር ጉግል ጌርካዮ ኣብ ከባቢኻ ኣብ ሰለስተ ኣርባዕተ ቦታ ኣሎ ብናፃ ማስክ ከይድካ ተምፃሉ ማለት እዩ። ስለዚ ንሕና ነቲ ሕማም፣ እቲ ሕማም ንብሎ ዘለና ሓበራዊ ሓላፍነት እዩ። በይንኻ ፋይት ክትገብሮ ትኽእል ነገር ስለ ዘይኮነ በቲ ኮሚኒቲ በቲ መንግስቲ ብዙሕ ሰርቪስስ እዩ ዝወሃበና። ሕተቱ ክትፈልጡ ትኽእል እዮም። ብቐረባ ክትሓትዎ ትኽእሉ ፋሚሊ ፊዚሻን ኣለኩም። ኢቭን ኦንላይን ኣቲኹም ከዓኒ ብዙሕ ሓበሬታ ክትረኽቡ ትኽእሉ ኢኹም ማለት እዩ። ኣራይ፣ ጽቡቕ። ፕሮፌሰር እያሱ፣ መጀመርታ ኣብዚ ምሳና ምህላውኩም ምስጋናና ነቕርብ። ፕሮፌሰር እያሱ ናይ ነዊሕ ዓመታት ናይ ተለጋጋቢ ሕማም ብኢንተርናሽናል ሌቨል መጽናዕቲ ብዙሕ ዝገበሩን ፍሉጥ ፕሮፌሰር እዮም እሞ፣ ፕሮፌሰር እያሱ ኣብ ባህልና ንኽንመጽእ ብዛዕባ እዚ፣ ብዛዕባ ሕማምካ ምዝራብ፣ ብፍላይ ከዓ ተለጋጋቢ ሕማም እንተ ደኣ ኮይኑ፣ ባህሊ የለን እሞ ኣብ ብዙሕ ቦታታት፣ ኣብ ብዙሕ ኩነታት ዘይምንጋር፣ ዘይምሕባእ፣ ብፍላይ ከዓ ኣብቲ ናይ ኮንታክት ትሬሲንግ እቶም ናይ ፓብሊክ ሄልት ዲፓርትመንት ክድውሉን ክሓቱን ከለዉ ምስ መን ምስ መን ተራኺብካ ኮንታክት ክንገብሮም ገለ ዝበሃሎ በቲ ዝተፈላለየ መጽናዕትታት ዝረኣናዮ ቁሩብ ምዝንጋዕ ኣሎ። እዚ ከዓ ናባና ጥራሕ ዘይኮነ ናብ ዝተፈላለየ ናይ ኢሚግራንት ሶሳይቲ ዝተረኣየ እዩ። እሞ ብዛዕባ ስቲግማ ቁሩብ ግዳ ደይትለግሰልና ግዳ ቁሩብ ልቦና ኣብቲ ዶክተር መንክር የቐንየለይ ዝጋበዝካኒ ናብዚ እዞም ኣሕዋትና ክንዘራረብ። መጀመርያ እዚ ኣጋጢሙ ዘሎ ኣብ ካናዳ ከምኡ ድማ ኣብ ቨርጂንያን ካልእ ዓድታትን ኣጋጢሙ ዘሎ ብህዝብና ደሓን ከም ዝኸውን ናብ ሰላም ከም ዝመፅእ ጥዕንኦም ደሓን ክኾኑ ይምነይ። ካልኣይ እዚ ናይ ስቲግማ ብጠቕላላ ሕማም ተባሃሉ ንርእሱ ዝኾነ ሰብ ስቲግማ ክፈጥር ይኽእል እዩ። ናይ ሕማም ዘይምቕራብ ሓደ ሓደ ሕማም ግን ኣሎ ተፈለጠ ብሓቂ ህዝቢ ክረኽቦ ኣይደልን እዩ። ብዙሕ ሕሙማት ስለ ዝሕዞም ናብ ሞት ከም ዘብፅሕ ከምኡ እንዳተረኣየ ንሱ እዩ ሓደ ፕሮብለም ዘሎ። ስለዚ ግን ንሱ ከዓ ቀሊል ነገር እዩ። እቲ ዋና ግን ከምዚ ናይ HIV ኤድስ ዝነበረ ስቲግማ ግን እዚ ሕጂ ዘለና ኣይኮነን። ግን እቲ ህዝቢ ግን ባዕሉ ከዓኒ ፈጢርዎ ኣሎ። ገሊኡ ክነግር ኣይደልን እዩ ብዛዕባ ሕማሙ፣ ከም ዝተነዓቐ እዩ ዝመስሎ። ከምኡ ድማ ምናልባት እቲ ህዝቢ ድማ ወይ እዚ ሕማም ኣምፂኡልና እዚ ሰብ ኣብዚ ዓዲ ነእትዩልና ወይ ኣብ ገዛውትና ኣእትዩልና ወይ ጎረባብትና ኣእትዩልና ዝበሃል ድማ ከምኡ ኣሎ። ሓድሽ ነገር ኣይኮነን። ብዙሕ ሕማም ከምኡ እዩ። ጥራሕ ንኤድስ ንኮሮና ቫይረስ ወይ ኮቪድ-19 ጥራሕ ኣይኮነን። ስለዚ እዚ ናይ ስቲግማ ሓቂ እቲ ሰብ ኣብ ሓንጎሉ ዘሎ ከውፅኦ ኣሎ። እዚ ነገር ሲ ዝሓመመ ሰብ ኩሉ ሰብ ክሓምም ይኽእል እዩ። ስለዚ እቲ ናይ ዘሕለፍናዮ ናይ ቅድሚ ሕጂ ናይ ኤድስ እንታይ እዩ ንሱ ሓያል እዩ ነይሩ። ስቲግማ ስለ ዘሎ እቶም ሕሙማት ድማ ሓሚመ ኣለኹ ኢሎም መፂኦም ኣይምርመሩን፣ ቴስቲንግ ኣይገብሩን። ክንደይ ተለሚንካ እዩ ነይሩ። ንሱ ክንደይ ግዜ ወሲዱልና። ከም ንሪኦ ዘለና ድማ ኣብዚ እውን ሓደ ከምኡ እውን ኣሎ። እዚ እውን ንሰምዖ ዘለና ሓደ ሓደ ህዝቢ ንርእሳቶም ኣይዛረቡን ዘሎ ሕማም ኣለኒ ኢሎም። ስለዚ ብሓቂ ክንደይ ሕሙማት ከም ዘለዉ ኣይንፈልጦ ኢና። ዘይነግሩ ኣለዉ። እዚ በዚ ንሕና ንሰርሖ ዘለና ዶክተር መንግስቲ ብዙሓት ኤርትራውያን ነዛርብ ነርና። ኣነ ዘጋጠመኒ ሓደ ዝረኣኽዎ ኣብቲ ጎረቤትኩም ዝሓመሙ ዘሎ ኣይዛረቡን እዮም እምበር ኣለዉ እዮም ዝብሉ። ስለዚ እቲ ባዕሉ እቲ ሰብ እውን የግዲ ክወፅ ክዛረብ ክሕገዝ ሓገዝ ክደሊ ኣለዎ። እዚ ስቲግማ እዚ ኣብ ብዙሕ ሕማማት ኣሎ። ግን እቲ ንግዚኡ ከዓ እንታይ ኣሎ እቲ ሕማቕ በዚ ናይ ኮሮና እውን ብዙሕ ስቲግማ ኣሎ። ኣብዚ ከተማታት እውን ኣሎ። ካብ ቻይና ዝመፁ እውን ካብ ሆንግ ኮንግ ዝመፁ ዘለዉ መልክዖም እንዳረኣዩ ንሳቶም ኣምፂእኩምና እዚ ሕማም እንዳበሉ ድማ ዝወቕስዎም ኣለዉ። ክሳዕ ጉድኣቱ ዘብፅሑ ይኾኑ እዮም። ግን እዚ ስቲግማ ብሓፂሩ ብዙሕ ንሕና ባዕልና ክንዛረብ ኣለና፣ ሓገዝ ክንደሊ ኣለና። ምርመራ ክበሃል ከሎ ድማ ክንምርመር ኣለና። እዚ ሕጂ ሕቶ ገሊፁ ዘሎ ድማ ቅድም ኢሉ ንሱታት ክፍፀም መታን ስቲግማ ድሕር ኣልዩ እቲ ሰብ ድሕር ርሒቑ ክሰርሕ ኣይከኣልን ማለት እዩ። እሳ ብሓፂር ገይረ ዶክተር መንግስቲ። ፅቡቅ ሕራይ። ሰማዕትና ሓንቲ ነገር ይቕረታ ክሓተኩም ንፕሮፌሰር እያሱ ኣታ ክብል ሰሚዕኩምኒ ትኾኑ። እዚ ከዓ ኣቱም እየ ዝብል ነይረ። ድሕሪ ክንደይ ግን ፕሮፌሰር እያሱ በጃኻ ኣቱም ከይትብለኒ ኢሎም በቃ ስለ ዝቆፅዑንን ስለ ዘፈራርሑንን ብኸምኡ እየ ኣታ ኢለ እምበር እትረፍ ዶ ንዕኦምሲ ቁሩብ ካባይ ዕብይ ዝበለ ከማን ኣያ እየ ዝብል ኣቱም እየ ዝብል። ስለዚ እዚኣ ክላሪፋይ ክገብራ ፕሮፌሰር። ሕጂ እውን ስቕ ኢልካ እያሱ በል። ገለ ኣየድልን እዩ። ገለ መቸም ኣየድልን እዩ። ኣዘርዋይስ ኣብ ናይ ከዓ ስቲግማ ከይትፈጥረለይ። ኣራይ፣ ፅቡቅ ፅቡቅ። ብዛዕባ እዛ ናይ ስቲግማ ናብ ዶክተር ሃና። ዶክተር ሃና፣ ሓደ ኬዝ ኣሎ፣ ኣነ ንስኽን ዝቐረባ ግዜ ኢንቮልቭ ዝኾንናዮ እሞ ቦታን ከባብን ከይገለፅኪ ብዛዕባኡ ግዳ ቁሩብ ከም ምሳሌ ንክንጥቀመሉ ግዳ ቁሩብ ንገርና ኣዕልልና። ብጀካ እቲ ናይ ኣነ ንስኻን ተዘራረብናሉ ኣብ ካልእ ቦታ ዋላ ኣብ ካሊፎርኒያ ከማን ከምኡታት ኣሎ። ጎረቤት ተታሒዞም ከለዉ በርዝደይ ገለ ኣሎ ኢልካ ትዕድም ሰብ። እንታይ ደኣ ክስቶ ደኣ ይስዕል ዘሎ ኖ ድሓን ኣሎ ዋላ ሓንቲ የብሉን። ግን ሰብ ከይፈልጦም ኢሎም ናብ ሕክምና ምኻድ ከማን ይድንጉዩ። ሕጂ እዚ ሰብ እዚ ከነጥራሹ ኣነ ሓውንኩን እንዳበለ ኣብ ኢመርጀንሲ ከም ዝኣቱ እሞ ኣብ ሂወቱ ሕማቕ ቦታታት በፂሑ ነይሩ ማለት እዩ። እዚ ናይ ሎስ ኣንጀለስ እዩ። እዚ ሕጂ ኣብ ካልእ ቦታ ንብሎ ዘለና እንታይ ኣሉ? ሓደ መንእሰይ በጃኻ መፂኻ ውሰደኒ ተፀሊእኒ ዘሎ ኢሉ ንዓርኩ ነግሮ፣ መታ ዓበይቱ ዓርኩ ማለት እዩ። ደቂ 20 ዓመታት፣ 22፣ 20 ገለ መለ ንኾኑ። ሕጂ ዓርኩ ዋ እንታይ ደኣ ኾንካ ድሓን መኪና መፀካ ኢሉ መፂኡ ወሲድዎ። ግንሲ እዚ እዩ ሕማመ ኢሉ ኣይነገሮን። እዚ ቆልዓ እዚ ማስክ ኣለዎ፣ ግን ብደንቢ ገይሩ እንተኣሽሙ በለን ድኽመት ስለ ዝነበሮ እንተኣሽሙ ሓጊዝዎ ደጋጊፉ ገዛ የእትዎ ማለት እዩ። እዛ ገዛ ምስ ኣተወ እዚ ወዲ እዞም ስድራ ይረኣዩ ነንሕድሕዶም፣ ግን እዚ ቆልዓ ዝፈልጦ ነገር የለን። ዳሕራይ ገዛ ኣብፂሕዎ ስርሑ ከይዱ ማለት እዩ። ሽዑ እዚ ወዲ እዚ ኣብ ሕማም ወዲቑ ማለት እዩ። ሕማም ትበልካ ኮሮና ተሓተትካ ብሙሉእ ስድራ ሓይሞም እዮም ዘለዉ። ሕጂ ሲ እዚ ቆልዓ ነቲ ወዶም ሒዙ ክመፅእ ከሎ ወይ ኣይትእትዎ እዩ ዝብልዎ፣ ወይ ከዓ ሓይምና ኢና ዘለና ዘይብልዎ። ስለምንታይ ኢና ነቲ ካልእ ንልክም ዘለና? እዚ ጌጋ እዩ ናይ ብሓቂ። እዚኣ ክራይም እያ። ኣነ ከምዚ ምንተኣሽሙ ምክንያቱ ንኣሽቱ ተኾኑ ክንደይ ነገራት ኣለዉ ንኣሽቱ ተኣሽሙ ዝረኽቦም ዘለዉ ሳዕቤን በዚ ናይ ኮቪድ። ስለዚ ሲ ነታ ኣደ ምስ ነገርክዋ ከይድክ ዶ ነገርክዮም ትበልክዋ ከመይ ገይረ ዋ ዳሕራይ ከዓ ከምዚ ኢለሃና ኢሎም ሽመይ ከጥፍኡለይ። በቃ እዚኣ እያ ዘላ። ሕጂ ሲ ነንሕድሕድና ሲ ሓላፍነት ክስማዓና ኣሎ። እንድሕር ሓይምና ስለምንታይ ኢና? እዚ እኮ ባዕልሃና ከይድና ዘምፃናዮ ኣይኮነን፣ ኣብ ሙሉእ ዓለም እዩ ዘሎ። ባዕልኻ ደሊኻዮ ከይኮንስ ባዕሉ እቲ ሕማም መፀካ ዘሎ። ኣብ ሓደ ሰብ ኣይኮነን፣ ኣብ ሓደ ዓሌት ኣይኮነን። ንፀሊም ኣይብል፣ ፃዕዳ ኣይብል፣ ንእሽቶ ኣይብል፣ ዓብዪ ኣይብል፣ ንኩሉ እዩ ዝሕዝ ዘሎ እዚ ሕማም እዚ። እንድሕር ደኣ እንተኣሽሙ ቻንስ ረኺቡ ማለት ሲ ተዘይትወሽብ እንተኣሽሙ ማስክ ተዘይጌርና፣ ሶሻል ዲስታንሲንግ ተዘይጌርና እቲ ሕማም ሲ ኣሎ ኣብ ቅድሜና። ስለዚ ሲ ከም ኤርትራውያን መጠን ኮሚኒቲና ነንሕድሕድና ክንተሓባበር ኣለና። እንዳፍለጥካ ገዛ ኣቲኻ ሰብ ምልባድ እታ ዓባይ ጌጋ እያ። ስለዚ ሲ ኣነ ሲ ኣብቲ ህዝብና ዝብል ዘለኹ ስቲግማ ዝበሃል ወይ ከዓ ሓይምምካ ኢሉ ዝውንጅለካ የብለን። እዚ ሕማም እዚ ኣብ ኩሉ ዘሎ እዩ። እንድሕር ሓሚምና ዘለናያ ቦታ ተወሺብና ሰብ ኣይንለክም። እዚኣ ናተይ መሴጅ። ኣራይት፣ ፅቡቅ ፅቡቅ። የቐንየልና ዶክተር ሃና። ወዚ ሰማዕትና ከምቲ ትርእይዎ ኩልና በብወገንና ዝኣክል ምጥንቃቕ ንገብረሉ ኣለና። እዚ ማለት ግን ከም ገለ ኢልናስ ኣይንትንከፍን ማለት ኣይኮነን። ግን እታ ሓንቲ ዓቕሚ ዘላትና ሕጂ ንምክልኻል እያ። እንተ ደኣ ከም ገለ ኢሉ እንተ ደኣ ተተንኪፍና ከዓ ናትና ሓላፍነት እዩ ነቲ ከባቢና ዘሎ ሰብ ንምንጋር። ለኪመዮ ለኪሙኒ ዝበሃል ነገር የለን። እዚ መን ከም ዝለከመካን ንመን ከም ትልክምን ሲ እወ ንሱ ይኮነን እቲ ቀንዲ ርእስቲ። እቲ ዘሎ ግን ነቲ ከባቢኻ ዘሎ ነቲ ሓውኻ፣ ሓፍትኻ፣ ዓርክኻ፣ ሓፍትኻ ገለስ ከመይ ጌርካ ናታቶም ጥዕና ከዓ ትሕሉ። እዚ ሕጂ ኣብነት ዶክተር ሃና ዝበለቶስ እቲ ሕማም ኣብቲ ገዛ ኣትዩስ እሞ ከዓ ሕዱር ሕማም ሒዙ ዝነበረ ሰብ ኣብኡ ኣብ ሕማቕ ኩነታት ይርከብ ኣሎ። ሕሰብዎ። እንታይ ዝገበረ እቲ ሰብ እዩ? ተፈሊጡ ነይሩ እንተዝኸውን፣ ተነጊሩ እንተዝኸውን፣ እቲ ሕማም ናብቲ ስድራ ምስ ኣተወን ነይሩ። እቲ ሕሙም ሕዳር፣ ሕሙም ዝኾነ ሕዳር ዝነበሮ፣ ሕማም ዝነበሮ ሰብ ከዓ ኣብዚ ኩነታት ገለ ከዓ ኣይምስተበፅሐን ነይሩ። ስለዚ በጃኻትኩም፣ በጃኻትኩም እንተ ደኣ ከም ገለ ኢልኩም እንተ ደኣ ተተንኪፍኩም ኣጊድኩም ተዛረቡ፣ ሕተቱ፣ ሓገዝ ሕተቱ። ብወገንና ከዓ ናይ ዝሓመመ ሰብ ወይ ከዓ ንስኹም ድዩ ዋላ ንዓኹም ንስኹም ትፈልጥዎ ሰብ ድዩ ዝሓመመ ሰብ ተሎ እሞ ከዓ ሓበሬታን ገለን ዘድልዮ እንተሎ እዚ ሃትላይን ናይ ኤሪ ኮቪድ ሃትላይን ጌርና ኣለና። ስለዚ በቲ ኢሜይል ጌርኩም ወይ ከዓ ብቴክስት ጌርኩም ክትረኽቡና ትኽእሉ ኢኹም። እሞ ፕሮፌሰር እያሱ ብዛዕባ እዚ ናይ ሃትላይን ቁሩብ፣ ሓንሳ ኣብዚኣ ሓንቲ ነገር ክውስኸላ ዶክተር መንግስ። እሺ፣ ሕራይ። ሶሪ፣ ኣብዚኣ ንስኻ ሕጂ ዝበልካያ ሲ፣ ምስዚ ናይ ኮንታክት ትሬሲንግ ቅድም ዝጀመርናዮ፣ እቲ ዋና መሰረት ናይ ኮቪድ ንምቁፅፃር ዝግበር ቴስቲንግ፣ ምምርማር፣ ከምኡ እውን ኮንታክት ትሬሲንግ ብሓባር ክሄድ ከሎ ጥራሕ እዩ። እቲ ኮንታክት ትሬሲንግ፣ እቲ ንሕና ብኣና ሕማም መሓዝና ምስ ፈለጥና፣ ፓብሊክ ሄልዝ ክድውለልና ከሎ፣ ነቲኦም ዝድውሉልና ዘለዉ ሰባት መን መን ምሳና ከም ዝነበሩ ክንነግሮም ከለና፣ እሳቶም ክምርመሩ፣ እሳቶም ድማ ነቲ ሕማም ንካልእ ሰብ ክሕልፍዎ፣ ክሕግዝዎ ዝኽእል ጉዳይ ስለ ዝኾነ፣ ኣብኡ ክንሓስበሉ የድልየና እዩ። ምክንያቱም ካብ ሓደ ሓደ ፓብሊክ ሄልዝ ዝሰርሑ ሰባት ዝሰምዖ ዘለኹ ነገር እንታይ እዩ? እቲ ናትኩም ኮሚኒቲ ሲ ፎርትካሚንግ ኣይኮኑን፣ ኢንፎርሜሽን ኣይህቡን እዮም ዝብል ሓደ ሓደ ዓይነት ነገር ይመፅእ ኣሎ እሞ፣ እቲ ኢንፎርሜሽን ምሕባእ ሲ ኣይሕግዘናን እዩ። ንጎድኦ ኢና ዘለና ነቲ ናትና ብፃይና፣ ዓርክና ወይ መተዓቢትና። ስለዚ ብተኻእለና መጠን እቲኦም ንፓብሊክ ሄልዝ ክነፍልጦም፣ ንስኻ ሕማም እንተለካ ድማ ነቲ ከባቢኻ ዘሎ ሰብ ክተፍልጥ ሲ ኣገዳሲን ዋና እቲ ናይቲ ኮቪድ ንምቁፅፃር ዝግበር ካብቲኦም ፒላር ሓደ ከም ዝኾነ። Thank you. ኦራይት፣ ፅቡቅ። ተረዲኤካስ ከም ኦኩፔሽናል ሄልት ነርስ ኮይንካ እሞ ከዓ ብቐንዲ ኣብቲ ፍሮንት ላይን ኮይንካ ብዛዕባ እዚ ናይ ኮቪድ ትሰርሕ ኣለኻ እሞ እዚ ንዓኻ ዘጋጥመካ ዘሎ ማለት እዩ እቲ ደይምንጋር። ከምኡ ድዩ ሓቀይ? ያ፣ እሱ እቲ ቀንዲ ዘሎ ነገር፣ እቲ ኮንታክት ትሬሲንግ ክግበር ከሎ፣ እቲ ኢንፎርሜሽን ሲ ኣይርከብን እዩ ዘሎ። መን ምስ መን ተራኺብኩም ነርኩም ክበሃል ከሎ፣ እቲ ኣገዳሲ ዝኾነ ነጥቢ፣ እቲ መን፣ እቲ ኩሉ ኢንፎርሜሽን ሲ ኣይወሃብን እዩ ዘሎ። ምክንያቱም ብፍርሒ ድዩ ነቲ ሰብ for so many different reasons እንዲ እወ፣ እሳ እያ። እሳ እያ። ሕራይ፣ ፅቡቅ። በቃ እወ፣ እንተ ደኣ ዘይተዛሪብካ ከዓ እሞ ብሕልፊ እወ፣ ነቶም ዝተንከፍካዮም፣ ለጊብካዮም ዝነበርካ ሰባት ገለ ከዓ ክሕበሩ ኣይኽእሉን ማለት እዩ። ስለዚ እሶም ከዓ ከይፈለጡ ከለውስ ንካሊእ ሰብ ይትንክፉን ይልክሙን ማለት እዩ። እሞ እዚ ከዓ በጋጣሚ ኮይኑ ኣብ ዝተፈላለየ ቦታታት፣ ኣብ ሰሜን ኣሜሪካ እውን ብዙሕ ከምኡታት ርኢና ኣለና። እሞ ስለዚ ተዓዘብትና በጃኻትኩም ሓደራ፣ ሓደራ፣ ሓደራ ነዚታት። ሕቶታት ይመፅእ ኣሎ እሞ እንታይ፣ እቶም ሕቶ ዘለኩም ከዓ በቲ ቻት ሩም ጌርኩም ክትሰዱና እንተ ደኣ ጀሚርኩም እቲ ሕቶታትኩም በብወገኑ በብዝመፀ ግዜ ክንምልሶ ክንፍትን ኢና። ሓንቲ ግን ሓንቲ መፅያትና ዘላ ሓደ ሓውና ሓንቲ ቪድዮ ሰዲዱ፣ ንሳ ከዓ ብዛዕባ እዚ ናይ ማስክ፣ ብዛዕባ እቲ ናይ ማስክ ትገልፅ እሞ ከዓ ማስክ ምግባር እንታይ ምዃኑ እቲ ሳዕቤኑ ትገልፅ እያ። እሞ ንዶክተር ሃናን ንዶክተር ሳራን ረኣያ እሞ መልሲ ሃቡኒ ስለ ዝበለ ኣብዚ ዙም እዚ መልሲ ምእንታን ክንህቦም፣ ዶክተር ሃና ብኣኽ ዶ ንጅምር? ሓራይ። እዚ ከምኡ ዓይነት ቪድዮ ኣነ ርእየ ይፈልጥን እየ። ማለት ሲ ሚስ ኢንፎርሜሽን ዝመልኦ ቪድዮ ኮይኑ ተሰሚዐኒ። ምክንያቱ ሲ፣ እቲ ማስክ ክንዲ ምንታይ ሳዕቤን የምፅእ ኢሉ፣ ዋላ ሓንቲ ሳይንቲፊክ ባክግራውንድ እንታይ ሽሙ፣ ሪሰርች ይኹን ገለ፣ እንታይ ሽሙ ዝድግፎ ዘየለ ኢንፎርሜሽን እዩ ዝህብ ነይሩ ማለት እዩ። ሕጂ ሲ፣ ሕጂ ንበል፣ ማስክ እኮ ብኮቪድ ኣይኮነን ተጀሚሩ። ሕጂ ሰርጅናት ኣለዉ፣ ንምሳሌ ከመይ ዝመስል ዓብዪ ሰርጀሪ ክገብሩ 12 ሰዓት፣ 15 ሰዓት ገይሮም ንዑ እንዳተንፈሱ እዮም ዝሰርሑ፣ ማስክ ማለት እዩ። ስለዚ ሲ እዚ ፋይበር ናይቲ ማስክ ገይሩ ናይቲ ኦክሲጅን ሰፕሬስ ይገብረና እዩ። እንደገና ድማ እቲ ባዕሉ ሕማም የምፀልና ዝበሃል ዘረባታት፣ እዚ ናይ ኣሜሪካ ፕሬዚደንት ሆክስ ዝብሎ ከምኡ ማለት እዩ። ምክንያቱ፣ ናይ ንሰብ ወዲ ሰብ መፍርሂ ድኣሉ እምበረይ ዋላ ሓንቲ ከምቲ ዝርድአኒ፣ ከምዚ ኣነ ዝረኣኽዎ ከዓ ወረቃቅቲ ይኹን ገለ ከምዚ ዓይነት መረድኢ የለን ብዛዕባ ማስክ። ማስክ ሓድሽ ኣይኮነን፣ መዋእሉ ኣብ ሕክምና ዝነበረ እዩ። እቲ ካልእ ድማ ብዛዕባ ናይ ቫክሲን ገርካ፣ ምስ ሓመምካ እንደገና ሰከንድ ዌቭ እዮም ኢሎም ሲ፣ ከም ብሓድሽ እንታይ ኣሽሙ ክገብሩ እዮም ዝበሃል፣ እዚ ሰብ መፍርህን መሰንበድን ኮይኑ እዩ ተራእዩኒ እምበረይ ዋላ ሓንቲ ተቐባልነት ብኣይ ወገን ከምዚ ናይ ሞር፣ እንታይ ሽሙ ኤቪደንስ ቤዝ ሳይንስ ትበሃል ንብሎ ኣብ ሕክምና ዋላ ኣብ ዝኾነ ሳይንቲስት እንታይ ሽሙ ሪሰርች ኤቪደንስ ቤዝ ክህሉ ኣለዎ። ኤቪደንስ ማለት እንታይ ማለት እዩ? ዝኾነ ምልክት ወይ ከዓ ምስክር ዘለዎ ምርመራታት ክኸውን ኣለዎ። እዚ ባዕሉ ኣልዕል ኣቢሉ ወይ ከዓ ኣሎ ከምኡ ዓይነት ኮንስፒረሲ ዓይነት ዘሎ ወረ እንዳገበርካ ሰብ ንምፍራሕ ተሰሚዑ። ኣራይ፣ ፅቡቅ። ዶክተር ሳራ ትውስኽሉ ገለ ነገር እንታይ ኣሎ? ማለት ዶክተር ሃና ኢላቶ እንድያ ኩሉ፣ ግን ቁሩብ መተሓሳሰቢ ብፍላይ ነዞም ምሳና ኦንላይን ኣትዮም ዘለዉ ተዓዘብቲ፣ ኩሉ ግዜ ካበይ ተምፅኦ እቲ ሓበሬታ ወሳንነት ኣለዎ ኣብቲ ናትካ ትገብሮ፣ ኣብቲ ካይዳኻ ማለት እዩ። ሕጂ ናይዚ ዶክተር ብዛዕባ ማስክ ተዛረበ ዶክተር እዩ ግረምኩም፣ ግን ወላ ሓንቲ ብሕክምና ዝተረጋገፀ ወይ ብሳይንቲፊክ ዝኾነ ዘረባ ኣይተዛረበን። በቃ ምሻሎ ካብ ሓቅስ ጠቕላላ ዝረሓቐ ነገር ስለ ዝነበረ፣ ሕጂ ኩሉ ግዜ እቲ ሶርስ ናይ ሓበሬታ ናትኩም ከምዚ ሪላያብል ሶርስ ክኸውን ኣሎ ወይ ከምዚ ሕጂ ንኣብነት ኩሉ ግዜ ናይ ዲና ሄንሻው ትህቦ ሪፖርት ርኢና ኢና ንዛረብ ኣብ ኣልበርታ ዘለና፣ ካልግሪ፣ ኤድመንተን፣ ኩሉ ከባቢታት ማለት እዩ። ስለዚ ካበይ ሓበሬታኻ ካበይ ተምፅእ? AHS ኣሎ፣ ኣልበርታ ሄልት ሰርቪስ ኣሎ፣ ኣብኡ ኣቲኻ ኩሉ ሙሉእ ሓበሬታ ኣሎ። ኢቭን እቲ ክንብሎ ፅናሕና ቅድሚ ቁሩብተይ ናይ ባይሎ ኦርደርስ ንብሎ ዘለና ናይ ማስክ ድዩ ናይ ምውሻብ ድዩ ናይ ኩሉ ብሕጊ እንታይ መቕፃዕቲ ኣሎ ኣብኡ ኣሎ። እንታይ እንታይ ክንገብር ከም ዘለና ኩሉ ኦንላይን ኣሎ። ስለዚ ሓበሬታኻ ካበይ ትወስዶ ኣለኻ እሱ ብጣዕሚ እዩ ወሳኒ ማለት እዩ። ሕጂስ ኣብ ፈቐዶ ፌስቡክ ኣብ ዩቲዩብ ገለ ተዘርግሐ ነገራት ከም ሓደ ሓቅነቱ ተረጋገፀ ሓበሬታ ጌርና ክንወስዶ የብልናን ማለት እየ። ከፊኡ ተባሂሉ ኦኬ ኣቲኻ ኦንላይን ቸክ ክትገብር ካብቲኦም ሪላያብል ሪሶርስስ ኣይከኣልካን፣ ፀገም የብሉን። ብቆፀራ ጌርካ ነቲ ፋሚሊ ፊዚሻን ናትካ ኣዘራርቦ፣ ሕተቶ፣ ሕቶታትካ ክምልስ፣ ብዛዕባ ጥዕናኻ ሙሉእ ክሕተትን ክምልስን ኢሉ እዩ ንዓኻ ከም ፋሚሊ ፊዚሻን ኣሳይን ኮይኑ ዘሎ ማለት እዩ። ስለዚ ኩሉ ግዜ ንመን ትሓትት፣ ካበይ ተምፅኦ እቲ ናትካ ሓበሬታ ወሳንነት ኣለዎ ማለት እዩ። ኣራይ፣ ፅቡቅ ፅቡቅ። ስቲፋኖስ፣ እዛ እታ ሕቶኻ ተመሊሳትልካ ክኸውን ተስፋ ንገብር። እንተ ደኣ ዘይዓገብካ ከምቲ ዝገበረ ብኢሜል ኮንታክት ዝገበርካና መሊስካ ከዓ ትገመና ኢኻ። ሕጂ ብዛዕባ ናይ ሕክምና ክንኣቱ፣ ዝተፈላለየ መፅናዕትታት ንመድሃኒት ንምርካብ ጥራሕ ዘይኮነ ዋላ ንክታበት ቫክሲን ንምርካብ ኣሎ እሞ፣ ዶክተር ሃና፣ ሓደ ኣበይ ኣሎ እቲ ኩነታት ነቲ ናይ ክታበት ንምርካብ ቫክሲን? ካልኣይ ከዓ ኢንፍሉወንሳ፣ ናይ ኢንፍሉወንሳ ግዜ ይመፅእ ኣሎ እሞ ክንክተብ ዶ ኣይክንክተብን ዶ ዝብል ብዙሕ ምጥርጣር ኣሎ እሞ ብዛዕባኡ ግዳ ኣብቲ ፕራክቲስ ናትኪ፣ ኣብቲ ሜዲካል ፕራክቲስ ናትኪ ከመይ እንታይ ዓይነት ሓበሬታ ትህቡ ኣለኹም? ኣራይ፣ ሓንሳብ ብፍሉ ቫክሲን ክንጅምር፣ ምክንያቱ ፍሉ ሲዝን ይጅምር ኣሎ ማለት እዩ። እቲ ቁሪ እንዳመፀ ከሎ ፍሉ ኣብ በዓል ኣውስትራልያ ኩሉ ተራእዩ ኣሎ ማለት እዩ። ኣብ ኣውስትራልያ በዚ ናይ ፍሉ ሲዝን ይኸዱ ኣለዉ። ግን ንሳቶም ብዘይ መጠን ተኣሽሙ ካምፔን ገይሮም ፍሉ ቫክሲን ከም ዝገብር እቲ ህዝቢ ገይሮም፣ እቲ ናይ ፍሉ ኤፒደሚክ ከማን መፂኡ ዘሎ ሲ ዋላ ሓንቲ ኣብ ጉድኣት ከም ዝበፅሕ ኣይግበረን። እንታይ ደኣሉ እቲ ፀገም፣ እቲ ፍርሂ ዘሎ እንታይ እዩ? እዚ ኮቪድ ኣሎ፣ ፍሉ ኣሎ። ድሕሪ መፂኡ እቲ ሲምፕተም ዋላ እቲ ሕማም ምልክት ሓደ ስለ ዝኾነ ኮቪድ ድዩ ሓሚሙ ዋላ ፍሉ እዩ ሓሚሙ ኢልካ ክትውስኖ ስለ ዘይትኽእል ኣብ ብዙሕ ለበዳ ክበፅሕ ይኽእል ማለት እዩ። ንሱ ጥራይ ከይኮነ ከዓ ሃይ ሪስክ ፖፑሌሽን ዝበሃሉ ኣለዉ። ማለት ብዕድመ ዝደፍኡ ዋላ ዳያቤቲስ ዘለዎም ድዩ፣ ካንሰር ዘለዎም ድዩ፣ ኣብ ካልእ ትራንስፕላንት ዘለዎ ድዩ፣ ዋላ ኣዝማ ዘለዎ ሰብ ድዩ፣ እዚ ኩሉ ሰብ ሃይ ሪስክ ማለት እዩ። ብዙሕ ፍሉ ቫክሲን፣ ፍሉ ዘጥቅዖ ሰብ እዩ። ምክንያቱ እቲ ናቶም ኢሚዩኒቲ ወይ ድማ እቲ ናቶም መከላኸሊ ናይ ውሽጣዊ ቁሩብ ትሕት ስለ ዝበለ ዋላ ፍሉ ዝቐትሎም ሰባት ኣለዉ ማለት እዩ። ስለዚ በዚ እዋን እዚ ብሕልፊ ኣብ ዘለኽዎ ማሳቹሴት እዩ፣ ኦልሬዲ ፍሉ ቫክሲን እቲ ስቴት ሂብና እዩ። ንዝኾነ ክሊኒክ ይኹን ሆስፒታላት ሂቡ እዩ። ማለት ብተኻእለኩም መጠን ጀምሩ ቫክሲኔት። ኣነ ሕጂ መብዛሕትኡ ስራሐይ ናይ HIV እዩ። ስለዚ ዋላ ሄፓታይቲስ ድዩ ዋላ ገለ ዝመፁኒ ናይ ኢንፌክሽስ ዲዚዝ ተባህሉ ኦልሬዲ ቫክሲኔሽን ጀሚርና ኢና። ብስርዓት ቫክሲን ክሊኒክ ገርና እቶም HIV ዘለዎም ድዮም፣ እቶም ናይ ኢሚዩን ኢሹ ዘለዎም ድዮም፣ ኩሎም ኦልሬዲ ጀሚርና ኢና። ስለዚ ኣብ ተኻእለኩም መጠን ፕራይመሪ ኬር እንድሕር ሃልዩኩም ቫክሲን ብሕልፊ እንድሕር ደኣ እዚ ሃይ ሪስክ ሕሙማት እንድሕር ኮይንኩም፣ ማለት ሽኮር ድዩ፣ ኣዝማ ድዩ፣ ዕድመ ምድፋእ ድዩ፣ ዋላ ንኣሽቱ ከዓ እቲ ዕድመ ማለት ኣፀቢቕካ ክትንእስን ቁሩብ ክትዓብይን ኣብ መንጎ ዘሎ ኣብ ክልቲኡ ጫፍ ዘሎ ማለት እዩ። ንኣሽቱ ብተኻኣለ መጠን ክትኸተቡ ኣለዎ። ሕጂ ኣብ ሆስፒታላት ብሕልፊ ማንዳቶሪ ቫክሲኔሽን እዮም ገይሮም ዘለዉ ነቶም ሰራሕተኛ ናይ ሆስፒታል፣ ምክንያቱ ሕሙም ክልክሙ እዮም ተዘየለዉ። ስለዚ እዛ ሕጂ ካምፔን ትኸይድ ዘላ ቫክሲን፣ ምክንያቱ ናይ ኮቪድ ገና እዩ ዘሎ፣ ግን ናይ ፍሉ ቫክሲን ብዘለኹም ዋላ ፕራይመሪ ኬርኩም ደው ኢልኩም ቫክሲን የድልየኒ እዩ። ብሕልፊ ኣዝማ ገለመለ እንድሕር ደኣ ሃይ ሪስክ፣ እንታይ ሽሙ ሕማም ሃይ ሪስክ ኮንሲደር እንድሕር ኮንኩም ማለት እዩ። ብዛዕባ ናይ ኮቪድ ቫክሲን ሕጂ ብቐዳማይ፣ እዚ ኣንቶኒ ፋውቺ ማለት፣ ዶክተር ኣንቶኒ ፋውቺ ማለት ናይ ኣሜሪካ እቲ ዋና ቺፍ ኢንፌክሽስ ዲዚዝ ስፔሻሊስት ማለት ትሪእዎ ትኾኑ ኢኹም። መብዛሕትኡ ግዜ ምስቲ ፕሬዚደንት ዝዛረብ እዩ። ኤኒዌይስ፣ እሱ ዓብዪ ኣኼባ ሂቡ ነይሩ ኣብ ማሳቹሴትስ፣ በዞም ናይ ሃርቫርድ ዩኒቨርሲቲ ንሓኻይም ማለት 6,000 ዝኾኑ ሓኻይም ተሳቲፎምዎ ማለት እዩ። ኣነ እውን ሪአዩ ተሳቲፈ ነረ። ሕጂ ክዛረብ ከሎ ብስርዓት ብዛዕባ ቫክሲን ክዛረብ ከሎ ናህና መንግስቲ፣ ናይ ኣሜሪካ መንግስቲ ናይ ፖለቲካ ነገር ፃቕጢ ስለ ዘሎ በፂሕና ኢና፣ ረኪብና ኢና፣ ረኪብና ኢና፣ by the end of the year በዚ በዚ እንዳበለ ብጣዕሚ ይደፍእ ኣሎ ማለት እዩ። ግን እቲ ሳይንቲፊክ ሶሳይቲ ማለት ባዕላ CDC ይኹን ገለ ገና ኢና ዘለና እዮም ዝብሉ ዘለዉ። ምክንያቱ ሓደ ፈውሲ ካብ መጀመርታ ጀሚርካ፣ ስጋብ ኣብ ሂውማን ትራያል ኣትዩ፣ ካብኡ ከዓ ኣብ ማርኬት ንኩሉ ህዝቢ ክትበፅሖ ሲ ብዙሕ ዓመታት እዩ ዝውድእ። እዚ ግን ብጣዕሚ ኤክስፐዳይት ኮይኑ፣ እቲ ጉድኣቱ እንታይ እዩ፣ ጥቕሙ እንታይ እዩ ኣይተፈልጠን ዘሎ ገና። እቲ ቫክሲን ከ ንክልተ ወርሒ ድዩ፣ ንሽዱሽተ ወርሒ ድዩ፣ ዋላ ንዓመት ድዩ፣ ክድገም ድኽኣል ድዩ ኣይፍለጥን ዘሎ ገና። ሕጂ ክልተ ነጥቢ ዝሃበ እዚ ዶክተር ፋውቺ እንታይ እዩ? ሓደ እቲ ቀሪቡ ኣሎ ተባህለ ሓደ ቫክሲን -2 ዲግሪ ሪፍሪጅሬት ከድልዮ እዩ፣ ሴልሲየስ የድልዮ እዩ ሪፍሪጅሬት ክገብር። ሕጂ ንሕና ኣብቲ ኣነ ዘለኽዎ ክሊኒክ ፍሪዘር የብልና ንዕኡ ንገብር። መብዛሕትኡ ቫክሲን 40 ድዩ 30 ድዩ ኣብኡታት እዩ ዘሎ ማለት እዩ። ሕጂ ሎጂስቲክሊ እዚ ኩሉ ሽሓት ቫክሲን ኣበይ ክኸይድ? ኣብ ምንታይ ኢኻ ስቶር ክትገብሮ? እሱ ኣሎ። ካልኣይ ገገሊኡ እቲ ካልእ ቫክሲን ከዓ መጀመርያ ሓንሳእ ትገብር፣ ካልኣይ ከዓ ኣሎ። እንድሕር ብዙሕ ዓይነት ቫክሲን ኣሎ፣ ሓደ ብራንድ ረኺብካ ካልኣይ ብራንድ ካልእ ድዩ ክኸውን ዋላ ሲኡ ዝኸውን? ብዙሕ ዘይተረጋገፀ ነገራት ስለ ዘሎ ገና በቲ እቲ ናይ ዶክተር ፋውቺ ዝበሎ sometime ድሕሪ ዲሰምበር ድዩ ዋላ ስፕሪንግ ናይ ኔክስት ይር ዋላ ኤፕሪል ድዩ ማርች ኣካባቢ ብኡ ተመፀ እዩ እቲ ሴፍ ኣሎ ተባህለ ማለት እዩ። ስለዚ እሱ ስጋዕ ዝመፅእ ጌና ኢና ዘለና እሞ፣ ስለዚ እወ ኣብቲ ምጥንቃቕ ክነድህብ ኣሎና እያ እታ መልእኽቲ ዶ ሓቂ ዶክተር ሃና? እወ፣ እቲ ናይ CDC ዲሬክተር እንታይ ኢሉ? ማስክ ኣምፂኡ፣ እዚኣ ማስክ እዚኣ 50%፣ 50% ሪዳክሽን ኣብ ዝኾነ ሞት ከም ተበፅሕ ከም ዘሎ። እዚኣ እያ እታ ፈውሲ። ማስክን ሶሻል ዲስተንስ፣ እዚኣ ዘላትና ፈውሲ ስጋብ ተረጋገፀ ሴፍ ቫክሲን ኣሎ ስጋብ ዝበሃል ብከምኡ ጌርና ክንቅፅል ኣለና። ካልእ ዋላ ሓንቲ ፈውሲ የለን። ኣራይ፣ ፅቡቅ። ስለዚ ኣብ ምክልኻል ምድሃብ እቲ ናይ ቫክሲን ከዓ ብግዚኡ እቲ መፅናዕትታት ተወዲኡ እቲ ዴታ ምስ ረኸብና፣ ንዕኡ እውን ከም ኣርእስቲ ኣልዒልና ክነቕርበልኩም ኢና። ስጋዕ ሽዑ ግን፣ ዶክተር ሃና፣ ስለዚ እዛ ናይ ኢንፍሉዌንሳ ዝበልክያ እዛ ናይ ክታበት ኣገዳሲት እያ። ተኸተቡ። ምክንያቱ እቲ ምልክታት ናይ ፍሉን ናይ ኮቪድን ሲ ተመሳሳሊ ስለ ዝኾነ ኣብ ኖቨምበር ዲሰምበር ፍሉ ታይፕ ሲምፕቶምስ ሒዙካ ክትጠራጠር ኢኻ ማለት እዩ። እንተ ደኣ ተኸቲብካ እንተ ደኣ ፀኒሕካ ሲ ኣትሊስት ፍሉ ከም ዘይምዃኑ ፈሊጥካ ዳርጋ ክትፀንሕ ትኽእል ኢኻ እሞ፣ ፍልይ ዝበለ ኣተኩሮ ትህበሉ ማለት እዩ። ስለዚ የቐንየልና ብዛዕባ ሕቶታት ይመፅእ ኣሎ እሞ እቶም ኢድኩም ኣልዒልኩም ዘለኹም ኣንሚዩት ግበሩ እሞ፣ ክትሓቱ ጀምሩ። ዶክተር። ኣቤት፣ ፕሮፌሰር። ሓደ ብዛዕባ እዚ ዶክተር ሃና ዝዛረበቶ እወ። ኢምፖርታንት ነገር እንታይ ኣሎ? መጀመርያ እዚ ናይ WHO ዳይሬክተር ደጋጊሙ ተዛረቦ። እዘን ሓሙሽተ ነገራት ደጋጊምና ተዛረብናሉ ንሳተን እየን። ክሳዕ ቫክሲን ዝመፅእ፣ እቲ ቫክሲን መቸም ከም ሕልሚ ይኮነ ክመፅእ እዩ። ግን ዝኾነ ኮይኑ ግን ገና እዩ ንሱ። ግን ሓደ ነገር ምስ ኢንፍሉዌንዛ ተራኸበ ሓድሽ ፅንዓት ተገበረ እንታይ እዩ? እዚ ሳዘርን ስቴት ዝበሃል ናቶም ፍሉ ግዜ እዩ ሕጂ ዘሎ። ናህና ኖርዘርን ገና እዩ ዘሎ፣ ኖቨምበር ገለ ኦክቶበር እዩ ዝመፅእ ገና። ኣብኡ ፅንዓት ገይሮም ብዛዕባ ኢንፍሉዌንዛ ክንደይ ኣብ ሳውት ኣፍሪካ ኾን ኣብ ኣውስትሬልያ ኩሉ ተገይሩ። እቲ ፅንዓት ዝገበርዎ እንታይ እዮም? እቶም ናይ ፍሉ ሕማም ዘለዎም ምርመራ ገይሮምሎም፣ እቲ ፖዚቲቭ ተኮይኑ ኔጌቲቭ ተኮይኑ። ግን ዘገርም እንታይ እዩ? እቲ ፖዚቲቭ ዘለዉ እንዳቐነሰ ይኸይዱ። ንምንታይ እዩ ንሱ? ከይቲ ኢንፍሉዌንዛ እቲ ቫክሲኔሽኑ ብዙሕ ኣይወስዶም ዘለዉ። ግን እቲ ዋና ዘሎ ዝደጋም ኪልኩም ተዛረብኩሞ እዚ ሚቲጌሽን ንሱ እዩ እቲ ዋና። ንሱ ንርእሱ እኳ ንኢንፍሉዌንዛ ቀኒስዎ እዩ ዝበሃል ዘሎ። ሕጂ ኣብዚ ናይ ዓለም ፅንዓት ተገበረ ኣብ ሰለስተ ኣርባዕተ ዓድታት ተፀንዐ ኣሎ ሪሰንትሊ ሕጂ። ስለዚ እዘን ተደጋጊመን ተዛረባ ናይ ማስክ ናይ ዲስተንሲንግ ኩሉታት ዘሎ እዚ ናቱ ኢምፖርታንስ ንሱ እዩ ክሰን ምግባር እዩ ጠንኪርና ክንፈልጦ የድልየና እዩ። ስለዚ ካልኣይ ድማ ሓቂ እውን ክድገም ኣለዎ። ዋላ እቲ ቫክሲን ንመፅኡ ብዛዕባ እንታይ እዩ ዘለና እቲ ናይ ኤክስፒሪየንስ ናይ ኢንፍሉዌንዛ ቫክሲን ካብ 50 ንታሕቲ ንላዕሊ ፐርሰንት እዩ ሰብ ዝወስድ ነይሩ። ብዙሕ ኣይወስድን ነይሩ። ስለዚ ኢንፍሉዌንዛ እዚ ሕጂ ንሕጂ ቫክሲን ምምፃኡ እቲ ሰብ ክቕረብ ኣለዎ ክውሰድ ድሕን ኮይኑ ምስ መፀ። እዚአን የድልያ እየን፣ እዚአን ኢምፖርታንት እየን። ግን እታ ዋና ግን እዚ ተደጋጊሙ ተዘረበ እዚ ናይ ማስክ ናይ ኩሉ ንሱ እዩ እቲ ዋና ሓቂ ድማ። እዚ ድማ ምስቲ ባህሊ ተራኸበ እኮ እዩ። እዚ እኮ ኣብ ፅንዓትን ትምህርቲ ክግበር ከሎ ተነጊሩ እኮ እዩ ደጋጊሙ። እዚ ኣብ ቅድሚ ሰብ ምስዓል ኣፍካ ዕፅፍ ኣቢልካ ወይ ድማ ነፀላ ጌርካ ክሳይ ምባል ንሱ ልሙድ እዩ ባህልና። ብዙሕ ድማ ዓው ድማ ዘይምዝራብ ወይ ድማ እስታት ሰዓላት እዚ ተለመደ እዩ፣ ሓድሽ ነገር ኣይኮነን። ስለዚ እቲ ህዝብና ብሓቂ ኣነ ሕጂ እዚ ናይ ብስልኪ ክነዛርብ ከለና እዚ ደጋጊመ ዝነግሮም እዚ ንፈልጦ ነገራት እዩ። ንምንታይ ንሱ ዘይንጥቀመሉ እዩ ትነግሮ። Thank you. ኣራይ፣ ፅቡቅ፣ የቐንየልና ፕሮፌሰር። ኣማኑኤል፣ ኢድካ ልዒልካ ኣለኻ እሞ ኣንሚዩት ግበሮ፣ እታ ሕቶኻ ክትሓትት ትኽእል ኢኻ። ኣማኑኤል። Thank you ዶክተር። ብቀዳምነት ብጣዕሚ ነመስግን ነዚ ኩሉ ግዜኹምን ነብስኹም ባዕልኹም ነዚ ትምህርቲ እዚ ክትህቡና ስለ ዝኸኣልኩም ብጣዕሚ ነመስግን። ዓብዪ ኣስተምህሮ እዩ። ዝበለፀ ግንዛበ ከም ንሕዝ ጌርኩምና ኢኹም። ኣነ ዘላትኒ ሕቶ እንታይ እያ? ሕብረተሰብና ምስ ክልተ ተፈላለያ ሶሻል ኣክቲቪቲ ዝተተሓሓዘ ናብራ ኣለዎ። ሓደ ናይ ሓዘን፣ ሓደ ናይ ሓጎስ። እቲ ሓጎስ ክብል ከለኹ መርዓታት ይካየድ እዩ። እቲ ሓዘን ክብል ከለኹ ሞት ይካየድ እዩ፣ ቀብርታት ይካየድ እዩ። ኣብ ከምዚ ዓይነት ኩነታት እሞ ምስዚ ዘሎ ምሕረት ዕድመ፣ ዓሌት፣ ቆርበት ዘይፈሊ ለበዳ ኣተሓሒዝና ክንርእዮ ከለና ምስቲ ቅድም ክትህብዎ ዝፀናሕኩም ፖስት ኮቪድ ሲንድሮም ዋላ እቲ ስቲግማ ዝበሃል ምስኡ ኩነታት ተተሓሒዙስ ነዚአን ከምዚ ዝኣመሰላ ሶሻል ጋዘሪንግስ ብኸመይ ኢና ነቲ ህዝብና ኣእሚንና ኣተሓሕዝኡ ከመይ ክኸውን ከም ዘለዎ ክንሕብር ንኽእል? Thank you. ኣራይ። መን ክምልሳ ይኽእል? ጀሚርና ክምልስ ይኽእል እየ። ሳራ ብኣኺ ንጀምር እሞ። ፀገም የለን። ማለት ከምዚ ስክፍታ ድመልኦ ዘረባ እየ ክዛረብ። ከምዚ ምሽ ንሰብ እቲ ባህልኻ ግደፍ ኣይትብሎን ኢኻ። ባህልና እዩ ምትሕውዋስ ምባል ገለ። ግን ከምቲ መጀመርታ ንዛረቦ ዝነበርና ብስቴጅስ እዩ ተኸፊቱ ዝዓዲ ምሽ፣ ሎክዳውን፣ ኮምፕሊት ሎክዳውን ኢና ነርና፣ ገዛና ተዓፂና ገለ። ብድሕሪኡ ግን ብመይ ፈርስት ስቴጅ ተኸፊቱ፣ ሜይ 14 ማለት እዩ፣ ክሳብ ጁን 11 ዝነበረ። ድሕሪኡ ጁን 11 ከዓኒ ሰከንድ ስቴጅ ኣለና ክሳብ ሕጂ ማለት እዩ። ተርድ ስቴጅ መዓዝ ከም ዝኸውን ዝተረጋገፀ ነገር የለን ብኣና ብናትና ናይ ኣልበርታ ማለት እዩ። ሕጂ ግን እንታይ እያ እታ ኩሉ ግዜ ንብላ ዝነበርና፣ ከምዚ ምሽ ኣብ ባብል ትቕመጥ ፀኒሕካ ኣብ ገዛኻ በይንኻ ንስኻን ቶም ቀረባ ቀረብትኻ ማለት እዩ። ደቅኻ ክኾኑ ይኽእሉ፣ በዓል ቤትካ ክኾኑ ይኽእሉ፣ ወይ ምሽ ኣሎ እስኻን ቶም ቀረባ ቀረባኻ ኔርካ እሞኒ ሽዑ ከምዚ ኣብቲ ናትካ ባብል በብቁሩብ ሰብ ከተእቱ ትጅምር። ከምዚ በብቁሩብ ካብቶም ቀረባ ፈለጥትኻ ዝበሃሉ እንዳወሰኽካ ትመፅእ ማለት እዩ። እዚ ከዓ ንብሎ ዘለና ምስ ግዜ ክትወስድ ኣለካ። ከምዚ በቃ ሪኦፐኒንግ ኮይኑ ኣሎ እሞ ሞል ንጉየይ ወይ ገለ ንጉየይ ኣይኮነን። ከምዚ ስማርት ከተመዛዝን ክትክእል ኣለካ። ንኣብነት ሾፒንግ ክትከይድ እንድሕር ኮይንካ ኣብቲ ብዝሒ ሰብ ደይብሉ ሰዓታት መሪፅካ ትኸይድ ማለት እዩ። ዋሕዲ ሰብ፣ እቲ ሕማም ካብ ሰብ ናብ ሰብ እዩ ድለጋገብ ዘሎ ብድሮፕሌት ማለት እዩ። ስለዚ ሰብ ተቐነስካ እዩ ድሕነት ድርከብ ማለት እዩ። እዚ ክንብል ከለና ከዓኒ ቶታሊ ከምዚ ዲስኮኔክትድ ክትከውን ኣለካ ካብ መቕርብካ ማለት ኣይኮነን፣ ግን በብቁሩብ ኢኻ ነቲ ነብስኻን ምሳኻ ኣብ ኮምፕሊት ሎክዳውን ዝነበሩ ሰባትን ንሓደስቲ ሰባት ኤክስፖዝ ትገብሮም ማለት እዩ። ስለዚ ሓዘናት እንድሕር ኮይኑ ኣብዚ ሕጂ ዘለናዮ ሰዓት ሙሉእ፣ ንኣብነት ሙሉእ ህዝቢ ካልግሪ ክበፅሕ ኢለስ I don't expect that ምሽ ኣሎ። ነብስኻ ትፈትዋ ኢኻ፣ ሕማም ደቅኻ ከተምፅእ ኣይትደልን ኢኻ። ስለዚ ስለምንታይ ኣብ ብዙሕ ሰብ ዘለዎ ትኸይድ? ኢቭን እቲ ሓዘንተኛ ከማን ይፈርሕ እዩ። ስለዚ ከምዚ ምሽ ገለ ከጋጥም ከሎ ኣብ ውሽጦም ሒዞምዎ ስቕ ተዝብሉ መሓሸ ይብል ኣነ እምበር፣ ዝኩሉ ወርሓት ሸሞንተ፣ ሽዱሽተ፣ ሸውዓተ ወርሕስ ሰብ ኣይሞተን ማለት ኣይኮነን። ብዙሕ ሰብ ብዝተፈላለየ ምክንያት ሞይትዎ ኣሎ ሰብ for sure፣ ሓዘናት ኣጋጢሙ ኣሎ ግዴታ። ግን ከምዚ ሒዝካዮ ኩነታት ስለ ዘይጠዓመ ብቴሌፎን በቃ ኣቱም ሕማቕ ረኺብኩም ገለ ተወዲኣ ብቴሌፎን። እዚ ሕጂ ክቕፅል ኣለዎ በሃሊት እየ። At the same time ከዓኒ እቲ ናትካ እቲ ንእሽተይ ዝነበረ ፋሚሊ በብቁሩብ ወስኹ፣ በብቁሩብ እንዳእተኻ ሓድሽ ሰብ ምፃእ። ግን ከምዚ ንብሎ ዘለና ኮምፕሊት ከምዚ ገዛ ገዛ ዝኣተው ሰብ ኣምፅአ ንስድራይ ኤክስፖዝ ክገብሮ ኣይክእልን እየ for sure። ስለዚ ሕሰብዎ ባዕልኹም ኣመዛዝኑ። ሰብ ምብዛሕ ወላ ቤተክርስትያናት ኣይትኸይዱ ይኮነን፣ ግን እቲ ግዜን ኩነታትን እዩ ሕጂ ኣብ ምፍላይ ኣብ ምባል ንበፅሕ ዘለና ማለት እዩ። ስለዚ ብዙሕ ኣሎ መንገድታት ስድራኻን ካልኦትን ሓዘንተኛን ሰብ ውራይ ከተተባብዓሉ ከተፀናንዓሉ ትኽእል መንገድታት ኣሎ። ብቴሌፎን ትድውል ብኣካል ክኸውን ድሕር ደይክኢሉ ማለት እዩ። ሓንቲ ነገር ፅቡቅ ፅቡቅ ሕቶታት ይበዝሕ ኣሎ እሞ ቁሩብ ክውስኽ ኣላ። ኣሕፅር ኣሕፅር ኣቢሉ። ዶክተር መንግስቲ። እወ። እዚ ኣብዚ ዓዲ ኣጋጢሙ ዘሎ እዩ። እዚ ቤት ትምህርትታት ምስ ተኸፈተ፣ ኮሌጃት ምስ ተኸፈተ፣ ኣብኡ ብዙሕ ዓይነት ፓርቲ እንዳተገበረ እዞም ሕሙማት ተምሃሮ እንዳተሓመሙ፣ ሕጂ ሓደ ሓደ ኮሌጃት ተዓፅዩ እዩ ዘሎ። ምስ ተዓፅወ እንታይ ማለት እዩ? እቶም ተምሃሮ እቲ ሕማም ሒዞሞ ዝመፁ ናብ ገዝኦም ክኸዱ ኸዩ መን እዩ ዘጋጥሞም ዘሎ? እቶም ዓበይቲ ወለዲ እዮም፣ fathers and grandparents። እቲ ሕማም ብጣዕሚ ዝጎድኦም ንሳቶም እዩ። ስለዚ እዚኣ ኣምፅያ ዘለኹም ኤግዛምፕል እንታይ እያ? እዚ ኩሉ እዚ ናይ እንታይ ሽሙ እዩ? ናይ ስነ ስርዓት ነገር እዩ። ናይ ካልኦት ምኽባር እዩ፣ ንካልእ ሰብ ምሕሳብ እዩ። ክልተ ነገር እዩ ዘሎ። ሓደ እቲ ሕሙም ኣሎ፣ ካልኣይ ድማ እቲ ሕሙም ዝቕበል ኣሎ። እዚ ኢና ክንሪኦ ዘለና ክልቲኡ። ስለዚ እዚ ፐርሰናል እንታይ ሽሙ ሄልት መጀመርያ ክንጥንቀቕ ኣለና። ከምኡ ድማ እቶም ጥቓና ዘለዉ ድማ ክንሓስብ ኣለና። እዚ ሕማም እዚ ተደጋጊሙ ተነጊሩ እዩ፣ ሓቂ ብትንፋስ ዝመላለስ እዩ። እንታይ ማለት እዩ? እቲ ኢንፌክቲቭ ሬት እዚ ብጣዕሚ ሃይ እዩ። ሓደ ሰብ ድሕር ኣብ ገዛ ኣትዩ ብዙሓት ክሕዞም ይኽእል እዩ ማለት እዩ። ከም ካልእ ዓይነት ሕማማት ኣይኮነን። ስለዚ I think እዚ ናይ ስነ ስርዓትን ናይ ምክብባርን ብሓቂ ድማ ናይ ካልእ ሰብ ምሕሳብ እውን እዩ። እዚ እቲ ሰብ ክንገሮ ኣሎ የግዲ። ሰብ ኣይሕጎስን ይኸውን፣ ዓው ኢሉ ክዛረብ ይደሊ ይኸውን፣ ክትሓቋቑፍ ይደሊ ይኸውን። ግዜኡ ኣይኮነን፣ ግዜ ክመፅእ እዩ ምባል እዩ። I think እዚ ደጋጊምካ ምንጋር እዩ። ድማ ካልኣይ ድማ ንርእስና ምምኽኻር ኣለና። እንዳደወልና ንፅብ ምምኽኻር የድሊ እዩ። Alright. ፅቡቕ። ያሬድ፣ ኢድካ ኣልዒልካ ኣለኻ እሞ። ያሬድ፣ እታ ሕቶኻ እንታይ እያ? ኦኬ። ያሬድ፣ ኣለኻ ዶ? ተዛረብ። ሕጂ ስማዕ ኣለኹ? እወ፣ እወ፣ ንሰምዓካ ኣለና፣ እወ። ኦኬ፣ ጽቡቕ። መጀመርያ ምስጋና ነዞም ኩሎም ሓካይም ካባኻ ጀሚሩ፣ ዶክተር መንግስ፣ ዶክተር ሃና፣ ነርስ እሰይ፣ and ዶክተር ሳራ፣ and ፕሮፌሰር እያሱ። ናይ ብሓቂ ከመስግኖም ደሊ ከምዚ ገይሮም ማለት ሲ ኣኻኺቦም ኩሉ ዘሎ ሓበሬታ ምሃቦም። ብተወሳኺ ኣነ ቁሩብ ሕቶ ዘለሃኒ ኣብዚ ናይ ኮቪድ ሓሚሞም ምስ ኣተው፣ ናይ ምስትንፋስ ምሕጋዝ ይግበረሎም፣ ነዊሕ ይጸንሑ ናብኡ። ብድሕሪኡ ኣብ ገለገለ ዝረኣናዮ ገለ ኮምፕሊኬሽን ናቱ ኣሎ እሞኒ ማዕረ ክንደይ እዩ ናይ ብሓቂ ሓጋዚ ድዩ? ሓንቲ ሕቶ ይሳያ። ካልኣይቲ ሕቶ ኮምፕሊኬሽን ናይ፣ ማለት ናይ ዝሓለፈ ሕዱር ሕማም ጸኒሕዎም፣ ከም ዲያቤቲክ ይኹን ሃይፐርቴንሽን ይኹን ወላ ካልእ ካልእ ተወሳኺታት ሕማማት ጸኒሖም ናይ ኩሊት ይኹን ወላ ገለሲ መብዛሕትኡ ንዕኡ ዳይረክትሊ ፍወሳ ስለ ዘይግበር ድዩ ናብ ሞትን ናብ ገለን ዝበጽሑ መብዛሕትኦም ሕሙማት እንሪኦም? ከም ተወሳኺ ቁሩብ ውስኸላ ካብ ናይ ዓድና ካብ ናይ ኤርትራ ተመክሮ እንታይ ክውሰድ ይከኣል? ስለምንታይ ስጋብ ሕጂ ሞት ኣየጋጠመን ኣብ ዓድና? ስለዚ ነዚ ናይ ዓድና ከም ኣብነት ተጠቒሱ ሲ እንታይ ክትብሉና ትኽእሉ? ኣብዚ ክንገብሮ ንኽእል ማለት እዩ። የቐንየለይ። ኣራይ፣ ዶክተር ሃና፣ ፖስት ICU ሲንድሮም እዩ ቤዚካሊ ብዛዕባ ኣማበሪ። ሕጂ እታ ሓደ ዝበላ እንታይ ደኣ ኣላ፣ እዛ ኣብ ቨንቲሌተር ምዃንስ እሱ ዝጎድእ ድዩ ዝበለ መሲልኒ። ምናልባሽ ትንፋስ ምስ ሓፀሮም ዋላ ናይ ሳምባ ፀገም ምስ ረኸቡ እሱ ኸ ኣብ ሳዕቤን የምፀሎም ድዩ እዩ ዝብል ዘሎ። እቲ ቨንቲሌተር ወይ ድማ ማሽን ሰፖርት ዘድሊ እቲ ሓደ ወዲ ሰብ ንባዕሉ ክትንፍስ ምኽኣል ክእለት ስለ ዘይብሉ ካብ ሞት ንምክልኻል ጌርካ ኢልካ ዝግበር እዩ። ንሱ ከዓ በቲ ማሽን ክንድቲ ባዕሉ ኢሉ ተንፊሱ እንታይ ሽሙ ዝብሎ እቲ ማሽን ይሕግዞ ማለት እዩ፣ ነቲ ኣየር ክወስድን እንታይ ሽሙ ክብል ክቀያየርን። ስለዚ እቲ ማሽን ይቐትል ድዩ ሰብ ኣይቀትልን እዩ፣ there's issues። ግን ሓንሳእ ኣሎ ናይ ግድን እንታይ ሽሙ እቲ ሰብ ባዕሉ ክትንፍስ ዘይክእል ናይ ግድን ናብኡ ክኣትዉ ኣለዎም። ሕጂ እንታይ ደኣ ኣሉ እቲ ICU፣ ኣብ ICU ዘሎ ሰብ እቲ ሳምባ እቲ ሕማም በቲ ናይ ሕብጠት ሳምባ ክሓብጥ ከሎ እንታይ እዩ ዝኸውን? ማይ እዩ ዝመልእ። ሕጂ እቲ ሳምባና ናይ ኣየር መቀያየሪ እዩ። ከምዚ ኩዕሶ ንእሽተይ ከም ባለንቺና እቲ ሕማቕ ኣየር ይኣቱ፣ እቲ ፅቡቕ ኣየር ይወፅእ፣ እቲ ካርቦን ዳይኦክሳይድ ኦክሲጅን ይቀያየረሉ ቦታ ማለት እዩ። እቲ ባለንቺና ግን ማይ እንድሕር መሊኡ መቀያየሪ ኣየር የለን። እዚ ስለ ዝኾነ ኣርቲፊሻል እንታይ ሽሙ ሰፖርት ብሪዲንግ የድልዮ እዩ ሓደ ወዲ ሰብ። ኦኬ፣ ሕጂ እንድሕር ደኣ ናይ ቨንቲሌሽን ብዙሕ ነይርዎም ኮይኑ፣ እዚ ዳያቤቲስ ገለ ይህሉ እንድሕር ነይርዎም፣ ሽኮር ከዓ ነቲ ኩሊት ትትንክፍ እያ፣ ብዙሕ ነገራት ትትንክፎ ነገር ኣለዋ። ሕጂ እንታይ ይኸውን? እቲ ናይ ኢንፍላሜሽን ወይ ቶክሲክ ቢልድ ዝገብር ኣብ ነብስና ንኩሉ እዩ ዝትንክፎ ዘሎ። ኦኬ፣ ቅድሚ ሕጂ እንድሕር ደኣ እንድሕር ኣብ ICU ኮንካ ፈውስታት መዓት ይወሃበካ። እቲ ፈውሲ ይጠቅም ድዩ ኣይጠቅም ድዩ? ምግቢ ብስርዓት ኣይትወስድን ትኸውን፣ ዲሃይድሬሽን ኣሎ ድዩ የለን ድዩ? እቲ ልቢ ከ ኣይሰርሕ ድዩ ኣይሰርሕን እዩ? ፈውስታት የድልዮ እዩ። ዳያቤቲስ እቲ ዝሓመቐ ሕማም ኣብ ዓለም ዘሎ እዩ እሞ ንኩሉ ነብሲ ውሽጣዊ ነብስና ስለ ዝሕዝ እቲ ዋላ ናይ ልቢ ሕማም ከም ዝነበሮ ዘይፈልጥ ሰብ ኣብቲ ስትረስፉል ዝኾነ ሕማም ምስ ኣተወ ኣብ ICU እቲ ጉድኣትን እቲ ዘሎ ጉድኣትን እንታይ ሽሙ ኣብ ዝለዓለ ኮይኑ ክረአ ይኽእል እዩ። ሃርት ኣታክ ሒዞም ወይ ከዓ እቲ ልቢ ከዓ ምምህራም እንታይ ሽሙ ይብል ይዝሕል ወይ ድማ ኣብ ሃርት ፌሊየር ገለ ይኣትዉ። ስለዚ ሲ እቲ ካስኬድ ንብሎ ዝተሓሓዘ እዩ ኩሉ። እቲ ውሽጣዊ ነብሲ እንድሕር ደኣ ብሓንሳእ ዘይሰርሕ ኮይኑ እታ ልቢ ዘይትሃርም እንድሕር ኮይና ሃሪማ ማለት ሲ ነቲ ደም እንዳጨንጉዐት ናብ ሓንጎልና ድዩ ናብ ሙሉእ ነብስና እንታይ ሽሙ ክትሰድ ተዘይክኢላ እቲ ኩሊት ከዓ ክጉዳእ እዩ። እቲ ሓንጎል ከዓ ኣየር እንታይ ሽሙ ደም ተዘይረኪቡ በቲ ደም እንታይ ኣሎ? ኒትሪሽን ኣሎ፣ ኣየር ኣሎ፣ እሱታት ኣሎ። በቲ ከዓ እቲ ኣብ ICU ከሎ ከዓ ብዙሕ ናይ ደም ምርጋእ ወይ ድማ ናይ ኮኣጉሌሽን እዚ ናይ ስትሮክ ገለመለ ዝፈጥር ነይሩ። እቲ ሳምባ ብዝረግአ ደም ዝመልአ ነይሩ። ሕጂ ሲ እቲ ጠንቂ ሲ ብሓፂሩ ክትርድኦ ዝኸውን ኣይኮነን። እቲ ምክንያቱ እዚ ነይሩ ማለት እዩ። ሓራይ ፅቡቅ። ኢሳቅ፣ ኢሳቅ ኢድካ ልዒልካ ኣለኻ። ሕቶኻ እንታይ እያ ኢሳቅ? ኢሳቅ፣ ሓራይ ደሓን እንታይ? ስለዚ እቲ ናይ ሳምቡእ ኣንሚዩት ግበራ ኢሳቅ። ኦኬ። ስለዚ እቲ ናይ ሓንቲ ሕቶ ከዓ ብዛዕባ እቲ ናይ ኣብ ዓድና ናይ ሞት ብዙሕ ኣይተራእየን እሞ እንታይ ኣሎ ንምሃሮ ካብኡ ገለ ዝብል። ኣብ መን ኢኻ ኢሳቅ? እሺ፣ ሕራይ። መጀመርያ ከምዚ ኢልኩም ንኩልኩም ሰብ ሞያ እንሻሎ ነቲ ኮሚኒቲ ተገዲስኩም በቲ ዘለኩም ሞያ ክትሕግዝዎ ኢልኩም ብምብጋስኩም ከመስግነኩም ይደሊ። ቀፂለ ክሓታ ዝደሊ እንታይ እያ፣ ኣነ ተቐማጣይ ኣብ ኣልበርታ ወይ ኣብ ካናዳ ኣብ ኤድመንተን እየ ዝቕመጥ። ሕጂ ብፍላይ ነዛ ቀዳመይቲ ሕቶይ ምናልባት እዞም ናይ ካናዳ ምልስዋ ክኾኑ ኢለ ሓስብ። እንታይ እሳ ሓደ ሰራሕተኛ ሄልዝ ወርከር ኮይኑ ንበሎ እንድሕር ደኣ ምልክታት ከይረኣየ ግን ኣጋጣሚ ዝተመርመረ ብካልእ ቦታ ዝኸዶ ቦታ ሓደ ሰብ ምስ ተታሕዘ እሞኒ ብኡ ተጠራጢሩ ምስ ተመርመረ ፖዚቲቭ ተባሂሉ። ሕጂ ዝኾነ ምልክታት ኣይረኣየን፣ ነዊሕ እዋን ከዓ ፀኒሑ ኣሎ ማለት እዩ። ቀዲሙስ ሰሙን ድዩ ገለ መዓልታት ሲ ኦልሬዲ ምልክት ከይረኣየ ስቕ ኢሉ ፀኒሑ ኣሎ። ሕጂ ክልተ ነገር እየን ኣብዚኣ። መጀመርያ ምስ ተመርመረ ፖዚቲቭ ምስ ተባህለ ን10 መዓልቲ ምልክት ስለ ዘይረኣየ ን10 መዓልቲ ኳረንቲን ፀኒሑ ናብ ስራሕ ክምለስ ጥራይ ተፈቒድዎ። ሕጂ እስካ ኣብ ክንዲ ስቕ ኢሉ ምምላስ ሲ እንደገና ቴስት ምግባር ሲ ኣየድልን ዶ? እዚኣ ሓንቲ ሕቶ ኮይና፣ ካልኣይ ከዓ ምናልባት ኣብ ህዝብና ቁሩብ እንታይ ኣሎ ሓደ ሓደ ግዜ ምልክት ዋላ ከይረኣዩ ይፀንሑ እሞ ምስ ተመርመሩ ኣለካ ምስ ተባህሉ ስነ ኣእምራዊ በቲ ቴሮሪስት ክኾኑ እሞኒ ሽዑ እቲ ምልክታት ይጅምሮም። ሕጂ ምስቲ ኣእምሮና ምትሕሓዝ ስለ ዘለዎ ነብስኻ ቀዲምካ ባዕልኻ ክስላይ ክትገብሮ ምስ ጀመሩ እቲ ምልክታት ይጅምሮም። ኣብዚ ሕጂ ብኸመይ ካውንስል ትገብሮም ኣቐዲምካ መንገድታት ኣሎ ድዩ? እዚአን ክልተ ሕቶ ኣለዋኒ ማለት እዩ። ኣራይ ፅቡቅ። እሰይ፣ እሰይ ትምልሰን እዚአን ሕቶታት? Sure. Yeah. Thank you ሙሴ ብዛዕባ እቲ ሕቶ። ኣብ ኣልበርታ ከምቲ ንስኻ ዝበልካዮ እንድሕር ሲምተም ኣለካ ኮይኑ ወይ ኤሲምተማቲክ ኮይንካ፣ ሲምተም ላይክ ምልክት ከይብልካ እንድሕር ተመርሚርካ ፖዘቲቭ ተረኪብካ፣ ካብቲ ምልክት ምርኣይ ዝጀመርካሉ መዓልቲ ወይ ከዓ ካብቲ ተመርመርካሉ መዓልቲ ን10 መዓልቲ ኣብ ገዛኻ ንክትውሸብ ኣድቫይስ ትግበር ማለት እዩ፣ ይንገረካ ማለት እዩ። እዚ ማለት እዚ I think ንፕሮፌሰር እያሱ ወይ ንዶክተር ሃና እቲ ኤክስፕላኔሽን ክገድፈሎም፣ ግን እስካብ 8 መዓልቲ ኢንኩቤሽን ፔሪየድ ናይቲ ቫይረስ ዝበሃል ስለ ዝኾነ ማለት እዩ፣ ብኡ ምክንያት ዝወስዶ። ብድሕሪኡ ንስኻ ናይቲ ቫይረስ ናይ ምምሕልላፍ ክእለትካ እንዳነከየ ስለ ዝኸይድ ንስኻ ብድሕሪኡ ክትውሸብ ኣድላይ ኣይኮነን። ነገር ግን 14 መዓልቲ ድማ ዝበሃሉ ሰባት ኣለዉ። ንምንታይ እሱ እንድሕር ኢልካዮ፣ እንድሕር ጌሽካ መፂኻ ውሽጢ 14 መዓልቲ ነቲ ቫይረስ ዴቨሎፕ ክትገብር ትኽእል፣ ነቲ ሕማም ዴቨሎፕ ክትገብር ትኽእል ስለ ዝኾንካ፣ በቲ ግዜ እቲ ናብ ገዛኻ ክትውሸብ ሕማም ከም ደብልካ ክተረጋግፅ ክትክእል ኣለካ ማለት እዩ። እቲ 10 መዓልቲ ድማ ቅድም ተንኪፈያ ሓሊፈ ነይረ። እንድሕር ሲምተም ዘይብልካ 10 መዓልቲ እያ። እንተ ሲምተም ኣለዎ ኮይኑ እቲ ሰብ ግን 10 መዓልቲ ወይ ከዓኒ እቲ ሲምተም ወይ እቲ ምልክት ስጋብ ዝጠፍእ እቲ ሰብ ክውሸብ ኣለዎ። ስለዚ በዚ መገዲ ዝኸይድ ማለት እዩ። እንደገና ኣብቲ ናይ ኮንታክት ትሬሲንግ ምልክት ዘለዎን ምልክት ዘይብሉን ሰብ ኮንታክት ትሬሲንግ እቲ ፕሮሰስ ተፈላለየ እዩ። ብኡ መሰረት ድማ ኣብቲ ግዜ እቲኦም ነርስ ኮንታክት ክገብርኹም ከለዉ እቲ ኢንፎርሜሽን ክሓትኹም እዮም። በቲ ዝተረኸበ ኢንፎርሜሽን ድማ በቲ ጋይድላይንስ ገና ነቲ ጉዳይ ንሪኦ ማለት እዩ። ዶክተር ሳራ ትውስኽላ ተለኪ ናባኻ ገድፋ። ያ፣ እቲ ኮንታክት ትብሎ ዘለኻ መብዛሕትኡ ግዜ ንኣብነት ሎማዓንቲ ፖዘቲቭ እንድሕር ኮይነ ኣነ ቅድሚ 48 ሰዓት ዝተራኸብክዎም ሰባት ብምልኦም ሊስት ክገብሮም ኣለኒ እዩ ድብል እቲ ጋይድላይን ማለት እዩ። ተወሳኺ ሕጂ ለምቅነ መፂኡ ዘሎ እንታይ እዩ? ንምንታይ እዮም፣ ሕጂ ንኣብነት ኣብ ገዛ ፖዘቲቭ ሰብ እንድሕር ሃልዩ እቲኦም ኮንታክትስ ናቱ እሱ ልክዕ 10 መዓልቲ ድወዳእላ መዓልቲ እሶም 14 መዓልቲ ኢሎም ይጅምሩ። ስለምንታይ ከምኡ ገይሮም? ምክንያቱ መብዛሕትኡ ግዜ ብዙሓት ሰባት ሲ ከምዚ ኣብ ሸርድ ሆም እዮም ዝቕመጡ። እቲ ፖዘቲቭ ኮይኑ ዘሎ ሰብ ምስኦም ኣብ ሓደ ዋሽሩም ዝጥቀም እንድሕር ኮይኑ፣ ክሽነ ሓንቲ ምስኦም ዝጥቀም እንድሕር ኮይኑ for extended period of time እቶም ካልኦት ኮንታክትስ ናቱ ክፀንሑ ኣለዎም ዝብል ሓድሽ ጋይድላይንስ ወፂኡ ኣሎ ማለት እዩ። ስለዚ እቲኣ ነርስ እንድያ ደዊላትለይ ኣይትፈልጥን እያ መስለኒ። ልክዕ 10 መዓልቲ ንስኻ ምስ ወዳእኻ እቲኦም ምሳኻ ደለዉ መዳቕስትኻ ወይ ገዛኻ ደለዉ እቶም ሃውስሆልድ ምሳኻ 10 መዓልቲ ወዲኦም እንደገና 14 መዓልቲ ኢሎም ሓደ ኢሎም ክጅምሩ ኣለዉ ካብኦም። ስለዚ ኢን ቶታል ሲ 24 መዓልቲ ይውሸቡ ኣለዉ እቶም ኮንታክትስ፣ እሞ ከዓ ኔጌቲቭ እዮም ንሶም። ሕጂስ ኣሎ እዚታት ኩሉ ንመከላኸሊ ኢሎም እዮም ዝገብሮ ደለዉ፣ ብፍላይ ኣብዚ ኣባና ኣብ ኣልበርታ ማለት እዩ። ስለዚ ንስማዓዮም፣ እቲ ናቶም ጋይድላይንስ ፅቡቅ ጌርና ንከታተሎ። ተመሊስና ከማኒ ኣብቲ ዌብሳይት ናይ AHS ኣቲና ነንብቦ፣ ኩሉ ኣብኡ ተፃሒፉ እዩ ደሎ። ስለዚ እቲ ፖዘቲቭ ዝኾነ ሰብ እንድሕር ኣብ ክሽነ መግቢ ኣብ ምድላው ደይኣቱ እንድሕር ኮይኑ፣ ኣብ ናቱ ሩም ጥራይ ተወሺቡ እንተ ዝፀንሕ ኮይኑ፣ መግቢ ኣብ ኣፍ ደገ እታ ሩም ናቱ ድወሃቦ እንድሕር ኮይኑ፣ ናቱ ዋሽሩም ብፍላይ እንድሕር ኣለዎ፣ ኦኬ፣ 10 መዓልቲ ልክዕ ምስ ወደአ ንሱ፣ እቶም ዝተረፉ ገዛ 4 መዓልቲ ወሲኾም፣ 14 መዓልቲ ተወሺቦም ክወፁ ይኽእሉ እዮም። እንተ ደኣ ምስኦም ዝሳተፍ እንድሕር ኮይኑ፣ ግዴታ ክሽነ ድኣቱ፣ ዋሽሩም ሓንቲ ኮይና ዝጥቀም እንድሕር ኮይኑ፣ እሶም ልክዕ 10 መዓልቲ ድውዳእላ ንሱ፣ እሶም 14 መዓልቲ ክጅምሩ ኣለዎም ማለት እዩ። ስለዚ ምስማዓዮም፣ ፅቡቅ ጌርና ንከታተሎ እቲ ዝወሃበና መምርሒታት ማለት እዩ። ኣራይ፣ ፅቡቅ። ጋላክሲ፣ ብሽም ጋላክሲ ኣቲኻ ሓንሳብ ክውስኸላ ብሓፃር። ሕጂ እቲ ቫይረስ እንታይ እዩ ዝበሃል? እቲ the most infective ዝበሃል ካብ 1 ስጋብ 5 መዓልቲ ማለት እዩ። ዳርጋ 10 መዓልቲ ከምዚ እሰይ ዝበሎ፣ 10 መዓልቲ ሲ ዳርጋ ካብ 8 መዓልቲ ጀሚርካስ እቲ ቫይረስ ይመውት ኣሎ ማለት እዩ። ሕጂ እንድሕር ደኣ ሓንሳእ ቴስት ጌርካ ፖዚቲቭ ጌርካ፣ ካልኣይ ከም ጠፍአን ጠፍአን ክትረጋግፅ ኣድላይ ኣይኮነን። ኦኬ፣ ድሕሪ 14 መዓልቲ ዋላ ድሕሪ 10 መዓልቲ ከማን ግን ሓንሳእ ስራሕ ድዩ ገለ ድዩ፣ ብሕልፊ ሄልት ኬር ወርከር እንድሕር ኮንካ ከምኡ ብሉ እዮም። ግን ሕጂ እዚ ኣተሓሳስባ ከይዱ እዩ፣ ካልኣይ ኣየድልን እዩ። ዋላ ፖዚቲቭ እንተኾነ እቲ ናይ ዝመተ ቫይረስ ትርፍራፍ እዩ ፖዚቲቭ ዝገብሮ ዘሎ እምበር፣ እቲ ክርእይዎ ከለዉ ከፅንዑ ከለዉ ሓይሊ የብሉን ሓደ ሰብ ኢንፌክት ክገብር፣ እቲ ድሕሪ 10 ድዩ 14 መዓልቲ ዘሎ ቫይረስ ፖዚቲቭ ዝኾነ። ስለዚ ካልኣይ ደጊምካ ቴስት ኣየድልን እዩ። እንድሕር እቲ 14 መዓልቲ ምውሻብ እንድሕር ተወዲኡ እሞ፣ ዋላ ሲምፕተም ይሃሉካ ይሃሉ ቴስት ምግባር ኣየድልን እዩ። ኣራይ፣ ፅቡቅ። ሰዓት ቁሩብ ትኸይድ ኣላ። ሓደ ክልተ ሕቶታት ገለ ክንቅበል እሞ ብድሕሪኡ ናብ ምዕፃው ክንኣቱ ኢና። ስለዚ ጋላክሲ፣ ብሽም ጋላክሲ ኣቲኻ ዘለኻ ሓውና ሓፍትና ኣለኽ እሞ እንታይ እታ ሕቶ? ኦኬ፣ ናተይ እያ መስለኒ። ጨዓይ ሳህለዝጊ ይበሃል፣ ካብ ቫንኩቨር እየ። ትሰምዓኒ ኣለኻ? እወ፣ ሰምዓካ ኣለኹ። ፅቡቅ፣ ሰላም። ኦኬ፣ የቐንየለይ። እቶም ኤክስፐርት የቐንየልና፣ እዚ ወርቃዊ ግዜኹም ወፊኹም ምሳና ተሕልፍዎ ዘለኹም። ኣነ ቁሩብ ፍልይ ዝበለት ርእይቶ ቀጨውጨው ደኣ ከይብለኩም እምበሪ ብዛዕባ እዚ ኮቪድ 19 ቨሪ ኮንትራዲክት ኣቢልካ ንገረና በል። ማለተይ እዚ ኣብ ካናዳ the worst postal code ዝበሃል ኣብዚ ቫንኩቨር ዳውንታውን ኢስት ሳይድ ኣሎ። መዓት ድራጊስት፣ መዓት ክራክሄድ ዘለዉ። ኣብኡ ብዝሓለፈ 3 ወርሒ 135 ድዮም ገለ ክሞቱ ከለዉ ብኮቪድ 19 ግን ዝሞተ የብሎም። ተጨቃጭቆም ኢና ንሪኦም ከዓ ጥቕጥቕ ኢሎም። ሶ ሓደ ክልተ ፓርክስ ኣሎ ከምኡ። ከመይ እዩ ኣብኡ ዘይሞቱ? ስለምንታይ እዩ? ኣነ ብጣዕሚ ይገርመኒ እዩ ሓደ ሓደ ግዜ እዞም ኮንስፒራሲ ቴዎሪስት ዝብሎ ግን ይኣምኑ እየ ሓደ ሓደ ግዜ። ነዚ ኣጋጣሚ እዚ they say the biggest crime of the century እዮም ዝብሎ። ቅድሚ እዚ ከዓ everybody knows ብዛዕባ በዓል ፒግ ፍሉ፣ በርድ ፍሉ፣ ዋላ እዚ ኣንትራክስ እዩ ናይ 2001 ብሚልዮናት እዮም ሞይቶም ካሊእ ዝኸፍእ። ሶ እዚ ሲ ሓካይም ልዕሊ 1000 ዝኾኑ ማሕበር ኣለዉ ኢሎም ካብ ጀርመን ዝሰምዕ ነይረ ብኣምሆይ፣ they were blaming በዓል ባዮ ሶሉሽንስ ዝበሃላ ፋርማሲቲካል ካምፓኒስ። እዚ ሕማም ዘይኮነስ ናይ ኢኮኖሚክ ፌኖመናን ኢሎም ብሌም ይገብሩ እዮም። ቱ ሳም ኤክስተንት ኣነ ይኣምነ እዚ። ሕጂ ሲ ናይዞም ኤግዛምፕል ዝበልኩ ካብዚ ቫንኮቨር ዳውንታውን ኢስታይድ ዘለዉ ዘይሞቱስ ስለምንታይ? እቶም ዝሞቱ ዘለዉ ኣረግቶት ገለመለ ኣብ ሆስፒታላት ኣብ ናይ መዕበያ ኣብ ዓበይቲ እንታይ ኢኻ ዝበሃል ኤስታብሊሽመንት ጥራይ ዝሞቱ ኢና ኣውራ ንርኢ ዘለና። ስለዚ why these people don't die? ተጨቃጭቆም ኢኻ ትሪኦም ከዓ ኩሉ ግዜ። ፅቡቅ፣ እዚኣ ፅቡቅቲ ሕቶ እያ እዚኣ ትሓታ ዘለኻ። እዚ ናይ ኮንስፒራሲ ቲዮሪ ገለ ኣሎ ኩሉ ግዜ ኣብ ሕልፊ እዚ ናይ ለበዳ ኩነታት ክኸውን ከሎ ኩሉ ግዜ ኣሎ እሞ እንኳዕ ሓተትካያ እዚኣ፣ ምክንያቱ ሌጂቲሜት ዝኾነ ኮሽን እዩ። እሞ ዶክተር ሃና እወ ብዛዕባ ናይ ኢንፌክሽስ ዲዚዝ ሙሉእ ህይወታ ስለ ዘፅንዐት ብዛዕባ እዚኣ እወ ኣሕፅር ኣቢልኪ እንታይ መልሲ ትህብና ዶክተር ሃና? ኣነ መቸም ከምዚ ናይ ትሬንድ ሳይንቲስት ዋላ ብናይ ኩላህና ኣብ ሕክምና ዓለም ዘለና እቲ ኣመፃፅኡ ናይቲ ሕማም ንፈልጥ ኢና። ክንዲ ምንታይ ህዝቢ ዓለም ከም ተለበደ ከዓ ንፈልጥ ኢና። ስለዚ ኣነ ብወገነይ ናይ ኮንስፒረሲ ቲዮሪ ኣማኒት ኣይኮንኩን። ምክንያቱ እቲ ሳይንስ ባዕሉ የርእየካ እዩ እንታይ ምኳኑ። ሕጂ ብዛዕባ ናይ ንምንታይ እዮም እዚኦም ተጨቃጭቆም ዘለዉ ዘይሞቱ፣ እቶም ኣረገውቲ ግን ይሞቱ? ኦፍ ኮርስ ተዘራሪብና ኢና። ንዓቢ ከለና እቲ ናይ ሕማማት ኣሎ፣ ብዙሕ ኣሎ። በቲ ከዓ እቲ ኢሚዩን ሲስተም ከዓ እቲ መከላኸሊ ናይ ነብስና ከዓ እንዳጎደለ እዩ ዝኸይድ። ስለዚ ሲ እቲ መከላኸሊ ናይ እቲ ሕማም ዘምፅኦ ሳይቶካይን ስቶርም ይበሃል ዘሎ ሕበጥ ዝኾነ ሕማም ዘሎ ክከላኸልዎ ኣይኽእሉን እዮም። እቲ ተጎዲኡ ዝፀንሐ ወይ ከዓ ሽኮር ይህልዎም ወይ ደም ብዝሒ ይህልዎም ወይ ከዓ ናይ ልቢ ድኻም ይህልዎም፣ ብዙሕ ጠንቂ ኣሎ ምስ ዕድመ ተተሓሓዘ። እዚ ጠንቂ ስለ ዝኾኑ ብኡ እዮም መብዛሕትኦም ዝሞቱ ነይሮም። ኦኬ፣ ሕጂ እዞም ድራጊስ ትብሎም ዘለኻ ክእርመካ ደሊ፣ ምክንያቱ ኣነ ናይ ኢንፌክሽስ ዲዚዝ ስፔሻሊስት እየ። መብዛሕትኦም ሕሙማት ከዓ ኣለውን እዩ ናይ ብዛዕባ ናይ ድራግ ፀገም ዘለዎም ሕማም እዩ ፈትዮም ዝገበርዎ ኣይኮኑን። ክራክ ሄድስ፣ I am sorry, inappropriate እዩ። ምክንያቱ ግልፅ ኢልና እሞ ንርኣዮ፣ ኣብ ሓደ ስድራ መብዛሕትኡ ሓደ ሰብ ኣሎ ኣብ ሕማም ናይ ድራግ ኣትዩ ዘሎ። እዚ ከዓ ናይ ስነ ኣእምሮ ፀገም ዘለዎ ወይ ከዓ ካልእ ዓይነት ፀገም ዘለዎ መብዛሕትኡ ተኣሳሰረ እዩ። ስለዚ እዞም ድራግ ዝገብሩ ዘለዉ ሕማም ከም ሽኮር ከም ዘለዎም፣ ሕማም ካልእ ከም ዘለዎም ከምኡ ክንሪኦም ኣለና። እሳቶም ማለት ሲ ልክዕ እዩ፣ ሶሻል ዲስታንሲንግ የብሎምን። ብሓደ ወገን ዋላ ድራግ ይውሰዱ እምበረይ ንኣሽቱ እዮም መብዛሕትኦም። ኣብ መንእሰያት ከዓ ኣብ ሞት ገለመለ ብዙሕ ኣይረአን እዩ ዘሎ እቲ ሕማም። ስለዚ እቲ ዘሎ ዲፍረንስስ በቲ ናይ ዕድመታት ክትሪኦ ከለኻን ወዲ 30 ዓመት ፅቡቅ ስትሮንግ ኢነር ኦርጋንስ ማለት ሲ ልቢ ድዩ ኩሊት ድዩ ኩሉ ሕማም ዘለዎ ሰብ የለን። መብዛሕትኡ ሰብ ደቂ 30 ዓመት ይኹን ደቂ 20 ዓመት ሲ ጥዕና ኣለዎም። ስለዚ እቲ ድራግ ስለ ዝወሰድዎ ብሓንሳእ ኮይኖም ማለት ሲ እቲ ሕማም ክሕዞም ይኽእል እዩ፣ ግን ናይ ግድን ክሞቱ ኣለዎም ማለት ኣይኮነን። ስለዚ ክልተ ነገር፣ እቲ ሕማም the two extremes age ማለት እዩ። እቲ ነቶም ንኣሽቱ ወይ ከዓ ነቲ ዓበይቲ እዩ መብዛሕትኡ ዘጥቅዐ ከምቲ ትፈልጦ። ኣብ መንእሰያት የለን። እታ ካልኣይቲ ከዓ ከተሓሳስባካ ዝደሊ ድራግ ኣዲክሽን ሕማም እዩ። መስተ ዝሰቲ ሰብ ሕማም እዩ። ስለዚ ቁሩብ ሰብኣዊ ርህራሄ ንግበር፣ ንርኣይ እሞ እንታይ እዩ ፀገሞም ኮኑ ኢልና ክንርዳእ ክንፈትን። ኣራይ፣ ፅቡቅ። ሓንቲ ሕቶ ሓንቲ ወይ ነይራ መዛ ሕጂ ንሱ ዝሓውና ዝብላ ቀዳይ ነገር፣ እዚ ሓውና እዚኣ ምሕታትካ ብጣዕሚ ነመስግን። ናይ ብሓቂ ፅብቕቲ ሕቶ እያ። ሓንቲ ሓደራ ግን ክንብለካ ንደሊ፣ ኣብዚ ኣብ ኣሜሪካ፣ ኣብዚ ሰሜን ኣሜሪካ ብዙሕ ከምዚ ከምኡታት ኣሎ። ኣጋጣሚ ኮይኑ ክንደይ ከምኡ ዝኣምኑ እሞ ከዓ ብመንግስታዊ ደረጃ እዚ ኣፀቢቖም እንታይ ዝበሃል ዘተባብዕዎ ቲዮሪ ኮይኑ ኣብ ዝተፈላለየ ቦታታት ማስክ ከይገበሩ ወይ ከዓ ሸለልትነት ኣጥቂዕዎም ብዙሓት ተሳቲፎም ኣብ ኣኼባታት ሕጂ እውን ይሳተፉ ኣለዉ። እንታይ እዩ እቲ ሳዕቤኑ እንተ ኢልካ ከዓ ካብ ሓደ ንፕሬሲደንት ክኸውን ዝተወዳደረ ጸሊም ኣሜሪካዊ ንገዛ ርእሱ ኣብቲ ኣኼባ ተሳቲፉን ኣቢሉን ከምኡ ዓይነት ቴዎሪ ይሓስብ ነይሩ። ኣብ ምንታይ በፂሑ እቲ ሰብ? ቅድሚ ሰለስተ ሰሙን ተቐቢሩ። ብኡ በዚ ኮሮና ቫይረስ ተጠቂዑ ተቐቢሩ። እቶም ፖለቲሻን ሆሆ ዝብልዎ ዝነበሩ ኣይዝክርዎን እዮም ከማን። እቲ ከምኡ ተመሳሰልቲ ከዓ ብዙሓት መንእሰያት ኣብ ICU ጸኒሖም ንነዊሕ ግዜ ተሳቒሎም ኣቢሎምን ክሞቱ ከለዉ እምቧዕ ተጣዒሰ ከመይ ገይረ እሞ ይምለስ ኣይኣምንን ነይረ ተጋግየ ኢሎም ኣብ መወዳእታ ዝጠዓሱ እንታይ እሞ ይዓብስ ሽዑ። ስለዚ ሓደራ ንብለካ ከም ሓሳባት ሕሰበሉ፣ ተኻትዓሉ ኣብለሉ፣ ግን ነብስኻ ንዓኻ ይኹን ዋላ ንቤተሰብካ በጃኻ ኢለካ ይደልዩኻዮም፣ ህዝብኻ ይደልየካ እዩ። ስለዚ ነብስኻ ቆጥብ። እዚ ሕማም እዚ ሆክስ ኣይኮነን። እዚ ሕማም እዚ ንሙሉእ ዓለም ዘሳቕን ዘሎ እዩ እሞ ስለዚ ሓደራ ሓደራ በጃኹም። እሞ ኣብ መወዳእታ ኣብ መወዳእና ገለ ንበፅሕ ኣለና እሞ ፍቓድኩም እንተ ደኣ ኮይኑ ብፍላይ ከዓ ፕሮፌሰር እያሱ ፍቓድኩም እንተ ደኣ ኮይኑ ሓደ መንእሰይ እሞ ከዓ ኣብቲ ፍሮንት ላይን ኮይኑ ኣብ ኤድሞንቶን ዝሰርሕ ሓውና እሰይ ኣብዚ ምሳና ኣሎ እሞ ነዚ ሎሚ ዝተዛረብናዮ ጥምር ኣቢልካ ከመይ እዩ፣ እንታይ ተማሂርና፣ እንታይ እዩ ኸቲ ቀንዲ ንገዛ ሒዝናዮ ንኸይድ፣ እዚ ዝተማሂርና ንብሎስ እንታይ እዩ? ክብረት ንዓኻ ገዲፈልካ ኣለኹ እሰይ። Thank you ዶክተር መንግስ። ዶክተር ሃና፣ ፕሮፌሰር እያሱ፣ ዶክተር ሳራ፣ ዶክተር መንግስ ነዚ ግዜኹም ክስታይ ጌርኩም ናብዚ መፂኹም ንዓና ተምህሩ ዝገበርኩሞ ኩሉ ብጣዕሚ ነመስግን። ኩላህና ከም ንፈልጦ እዚ ነገር it's real፣ ኣብ ኩሉ ድንሪኦ ነገር እዩ። ካብ ኩሉ ንላዕሊ ክንዝክሮ ዘለና ኩልና ኣብዚ ብሓባር ኢና ዘለና። ነዚ እዋን ብሓደ ኮይና ጥራሕና ክንሰግሮ ዝንክእል፣ ኢንዲቪጁዋሊ ክንሰግሮ ኣይክእልን ኢና። ብሓባር ምስ ኮንና ግን ነዚ ክንምክቶን ክንብድሆን ንክእል ኢና። ኣብዚ ቀዳማይ ዶክተር ሃና፣ ዶክተር ሳራ ከም ዝበለቶ ማስክ ናተይ ማስክ ንዓኻ፣ ናትካ ማስክ ንዓይ ድብል ፍልስፍና ሒዝና እንድሕር ኬና፣ ከምቲ ፕሮፌሰር እያሱ ዝገለፆ ስቲግማ ከይገበርና ነንሕድሕድና ሰፖርት እንገባበር እንድሕር ኮይና፣ ኣነ ክሓምም ከለኹ ንስኻ ትድግፈኒ፣ ንስኻ ክትሓምም ከለኻ ኣነ ድግፈካ፣ ከምኡ እንተጌርና ጥራሕና ነዚ እዋን ክንሰግሮ ዝኽእል። ናብ ኩላና ድመፅእ ሕማም እዩ። ደልና ነምፅኦ ሕማም ኣይኮናን። ነገር ግን ነዚ ክንወፅኦ ዝንክእል እቲ ፓብሊክ ሄልዝ ዝህበና ናይ ክፍለ ጥዕና ድህቡና መምርሕታት ብምክታል፣ ኢድና ቀፃሊ ብምሕፃብ፣ ማስክ ኣገዳሲ ኣብ ዝኾነ ቦታታት ካብ ገዛና ክንወፅእ ከለና ማስክ ብምጥቃም፣ ማስክ ብምጥቃምና ክንዝክሮ ዘለና ኢድና ክንሕፀብ ክንክእል ኣለና። ኢድና ክነፅሪ ብኣልኮል ሳኒታይዘር ጌርና እቲ ማስክና ክንትንክፉ ክንክእል ኣለና። ተደይኮነ ግን እቲ ማስክ በዓሉ ሶርስ ኦፍ ኢንፌክሽን ክኸውን ስለ ዝኽእል ተጠንቂቅና ክንገብሮ ኣለና። ሶሻል ኣይሶሌሽን፣ እቲ ሶሪ፣ ሶሻል ዲስታንሲንግ፣ እቲ ኣብ መንጎ ምፍትታት ዝበሃል ቦታ ካብ 2 ሜትሮ ንኡ ክንሕልው፣ ኣብ ገዛና ምስ ደቅናን ምስ ቤተሰብናን እዚ ኦፕን ዝኾነ ዲስከሽን ክንገብር፣ ክንመሃር፣ ክንዛረብ ኣገዳሲ ከም ዝኾነ ሎም መዓልቲ ርኢና ኣለና። እዋ ሓቂ እዩ፣ about 80% ዝኾኑ ሰባት ካብቲ ሕማም ብደይ ገለ ክንክን ጥዕና ናይ ሕክምና ይድሕኑ ኣለዉ። ግን 20% ዝኾኑ ሰባት ድማ ከቢድ ዝኾነ ናይ ሕክምና ኮንስኮንስስ ይበፅሖም ስለ ዘሎ፣ እንተ ደይረኣናዮ ነገር ከም ደይንፈልጦ ጌርና ኣይንውሰዶ። በቲ ከባቢና ንሰምዖ ዘለና ካብኡ ክስታይ ንውሰድ። ዶክተር ሃና ከም ሜንሽን ከም ዝገለፀትና ኢንፎርሜሽን ካበይ ንረክብ፣ እንታይ ዓይነት ኢንፎርሜሽን ንሰምዕ፣ ንኡ ብጣዕሚ ኣገዳሲ ዝኾነ ግዜ እዩ። ኣብዚ ግዜ እዚ ኩላህና ፋቲግ ዝመፅእ ዘሎ ካብቲ ንቅበሎ ዘለና ኢንፎርሜሽን ስለ ዝኾነ ኣየናይ ጥዑይ ኢንፎርሜሽን ንረክብ ኣለና ዝብል ነገር መሚናን ሓሲብናን ክንርኢ ክንክእል ኣለና። ዶክተር መንግስት ንከምዚ ዓይነት ኩነታት እንዳፈጠርካ ድማ ኣስተምህሮ ክትህበና ስለ ዝኸኣልካ ብዙሕ ምስጋና የቕርብ። ያ ካልእ ትውስኾ ተለኩም? Thank you very much. Alright፣ የቐንየልና፣ እንዳመስገና ኢና። እዚ በቃ እዚ ኩሉ ሓበሬታ ዝመፀን እዚ ኣብ ልብና ነሕድሮ። ስጋዕ ኣብ ዝመፅእ ዘሎ መደብና ስጋዕ ንራኸብ፣ ተዓዘብትና የቐኒልና፣ ሓኻይምናን ነርስታትናን ከዓ የቐኒልና፣ እንዳመስገንና ኢና። ሰላም ቀንዩ። Okay. Okay. Yeah. Thank you. Thank you.